Okay, so we are live. ዝኾነ ናይ ሃውስ ሩልስ ክትዛረብ ትኽእል ኢኻ ሕጂ ጳውሎስ። Okay፣ እንኳዕ ደሓን መጻኹም። መቸም ከምዚ ኢልና ዓይኒ ዓይኒ ክንረአ ጽቡቕ እዩ። ዲስካሽን ብዙሕ ሃናጺ ስለ ዝኾነ፣ ኩላህና ብኽብረትን ብሕውነትን ብደቂ ሃገርን ነዚ ብሰላም ክኸለልና ተስፋ ገብር። ንኹላትኩም ሚት ክገብረኩም እየ። ሽዕኡ ካብኡ ቀፂለ ድማ ነቲኣ ጌስት ኣንሚውትድ ትብል ዘላ ንኩሉ ኣንሚውትድ ብፍቓድ ከም ዝኸይድ ትገሩ። ከምኣ ክንገብር ኢና። ቀኒየለይ። I'll unmute everybody now. በዓል ኣማኑኤል፣ ካልኦት እቶም ክዛረቡ ደልዩ ኣንሚዩት ግበርዋ። Thank you. ጳውሎስ የቐንየልና። ብመጀመርያ እታ ነቐፌታ መጀመርያ ኣነ ክወስዳ፣ ሰዓት ኣጋግያትኒ ነይራ። ሰዓት 1 ጅመር እዩ ኢለ ሓሲበ፣ ግን ናተይ ጌጋ እያ። ስለዚ ዳርጋ 20ን ገለን ደቂቕ ወሲድናልኩም፣ ኣብቲ ብዙሕ ስራሕ እናሃለወኩም ከሎ። ስለዚ መጀመርያ እዚኣ ርእሰ ነቐፌታ ክገብር ደሊ። ስዒበ ናብቲ ዝመጽእ ኣርእስቲ ክኸይድ እየ። እዚ ኣርእስቲ ብሓውና ሃብተ ገርጊስ ኣብርሃ እዩ ክቐርብ። ናይቲ ርእስትና ከምቲ ኩላትኩም ዝረኣኹሞ፣ እዚ ኲናት ንዓናን ከባቢናንሲ ዘብጽሖ ዘሎ ጉድኣት እንታይ እዩ? እዋናዊ ዝኾነ ርእስቲ እዩ። ካብኡ ተበጊስና ከኣ ሳዕቤናቱ ኸ እንታይ ይመስል? ካብዚ ኸ መዋጽኦና ኸ እንታይ እዩ ኣብ ዝብል ኣርእስቲ ኣዝዩ እዋናዊ ዝኾነ ምኩር ሓውናን ተጋዳላይን ኣቶ ሃብተ ገርግስ ኣብርሃ ከቕርበልና እዩ። እዚ ርእስቲ እዚ ናይ ሓደ ፕራክቲሽነር ርእይቶ ስለ ዝኾነ፣ ብመጀመርያ ነቲ ርእይትኡ ኣኽቢርና ኣብቲ ዶ ንሰማማዓሉ፣ በቲ ናይ ሕብረተሰብና ኣቀራርባ ኣብዚኣ ኣይተሰማማዕናን፣ ኣብዚኣ ከዓ ጽቡቕ ኣለኻ፣ ኣብዚኣ ከዓ ተመላእካላ ክንብል እቲ ወሳኒ። ኣብቲ ሕቶን መልስን ክንኣቱ ከለና ካብ ብሕጂ ትሒዘ ክነግረኩም፣ ጥዕና ሃበለይ፣ ቀንየለይ ዝበሃል የለን። ተን ዘድልያ 3 ደቂቕ እየን። ተን 3 ደቂቕ ምስ ተጠቐምካ እንድሕሪ ካብኡ ኣሕሊፍካ ከዓ ወይ ኣሕሊፍኪ ጠጠው ከብለኩም ምዃንኩ ምስ ኣኽብሮት ክነግረኩም እደሊ። ስትሪክት ዝኾነ ተኣሽሙታት መታን ኩላህና ነታ ግዜና ክንጥቀመላ እሞ ካልእ ግዜ ከይወሰድኩ እቲ መድረኽ ንሓውና ኣቶ ሃብተ ገርግስ ኣብርሃ ክህቦ ደሊ። Go ahead ሓውና ሃብተ ገርግስ። የቐንየለይ ኣማን፣ ከምኡ እውን ዮሃንስ ምስ ስኒትና ኔትዎርክ፣ ጳውሎስ፣ ኩልኹም ተሳተፍቲ። ስለዚ እዚ ምሸትና ናይ መረዳእ ምሸት ክኾነልና ተስፋ እንዳገበርኩ፣ ቁሩብ ናይ ግዜ ጉዳይ ንምቁጣብ ገለ ክፍሊ ናይቲ ዘቕረብክዎ ነጥብታት ቀጥታ ከንብቦ መሪፀ ኣለኹ። ቀፂለ ገለ ሓረጋት ገለ ቃላት እንዳልዓልኩ ክቕፅል እየ። ስለዚ ብሩኽ ምሸት። እዚ ኲናት እዚ ብፖለቲካዊ መግለፂኡ ብሓፈሽኡ ኣብ ቀርኒ ኣፍሪቃን ኣብ ከባቢ ቀይሕ ባሕርን እዩ ዝካየድ ዘሎ ብምባል ዘኽእል ይመስለኒ። ብውሕዱ ብዓይኒ ናይተን ኣብዚ ውግኣት እዚ ዝሳተፋ ዘለዋ ስርዓታት ማለት ኢትዮጵያ፣ ኤርትራ፣ ሶማል ከምኡ እውን ሕቡራት ሃገራት ኤምራይትስን ብዝምልከቱ ንምምልካቱ ይከኣል እዩ። ብዓይኒ ቀጻሊ ፖለቲካዊ ቃልሲ ከዓ እቲ ኣወንታዊ ይኹን ኣሉታዊ ረቋሒታትን ናይ ቅድሚት ባይታታቱን እውን ክድህሰስን ክግመትን ዝህልዎ ጉዳይ እዩ። ጠንቅታት ናይዚ ኲናት እዚ ብዝምልከት ምስ ብምስጢር ዝካየዱ ዕላማታትን መደባትን ስለ ዝተኣሳሰር ካብ ትዕዝብቲ ጥራሕ ሓሳብ ንምሃብ ስለ ዘየኽእል ብርግጽ ንምዝላሉ እየ መሪጸ። ብዛዕባ ሳዕቤናት ናይዚ ኲናት እዚ ብዝምልከት ግን ሰፊሕን ከቢድን እውን እንተኾነ ካብቲ ኣብ ናይ ዜና ማዕከናት ዝቃልሑ ዝነበሩን ብፍላይ ድማ ካብቲ ኣብዚ ቀረባ ግዜ መንግስቲ ኣሜሪካ ዝተወስደ ናይ እገዳ ውሳኔ ኣተኣሳሲርካን ሓሳብካን ምግላጽ የኽእል እዩ። ብመሰረቱ ከዓ ምስቲ ሃገርናን ህዝብናን ወዲቖምዎ ዘለዉ ሕጊ ኣልቦነትን ባርነትን ሰብኣዊ ውርደትን ዝተተሓሓዘ ብምዃኑ ከመይ ንኸውን ኣለና? መዋፅኦ ዶ ይህሉ ይኸውን? ንዝብሉ ሕቶታት ንምልዓልን ፍትሓዊ ናይ ለውጢ ቃልስና ብዝምልከት መንገድታት ሃሰው ንምባል እምበር ንምዝርዛሩ ብዓቕመይ ዝፍተን ጉዳይ ኣይኮነን። ብሓፂሩ እምበኣር እቲ ኣብዚ ወርሒ እዚ ሓደ ዓመት ዝገበረን ከም ሓንቲ መዓልቲ ከም ሓንቲ መዓልቲ ዝሓለፍናዮን ጌና እናሓልፎ ዘለናን ናይ ህልቂትን ጥፍኣትን ዕብዳንን ግዜን ዘሕደረልና ሻቕሎትን ብምዝኽኻርን ብሓፈሽኡ ከዓ እቲ ዝፈሰሰን ዝፈስስ ዘሎን ናይ ኣሽሓት ንጹሃት ደም ብፍላይ ከዓ መንእሰያት ዝባሳበስ ዘሎ ሰብኣዊ ሕልናታትን ዝጠፍእ ጥሪትን ንብረትን ዝበሳበስን ዝተዓናቐፍን ዘሎ ናይ ትምህርትን ምዕባሌን ተበግሶታት እውን ብምጥቃስ ጥራሕ ክሓልፎ ፈቱ። ሓደጋታቱን ተኸትሎታቱን እውን ድሮ ክንደይ ህፃናት ክዝኽትሙ ገይሩ፣ ሰብኣውን ማሕበራውን ፖለቲካውን ደረጃታት ናይ ጽቡቕ ሕልናታት ተስፋ ሰይሩ፣ ኣብ መንጎ ኣህዛብን ኤርትራን ኢትዮጵያን ብፍላይ ምስ ህዝቢ ትግራይ ከቢድ ቅርሕንትን ዓሚቑ ጽልእን እናፈጠረ ይኸይድ ምህላው ብንጹር ክረአ ይከኣል። ንባዕልና ንኤርትራውያን ፍትሓዊ ናይ ለውጢ ቃልሲ ብዝሃሲ ደረጃ ኣብ ዝተኸፋፈሉ ስምዒታትን መንፈስን የእትዩና ይርከብ። እቲ ብኣወንታን ብሓበንን ክግለጽ ዝኽእል ሳዕቤን ናይዚ ኲናት እዚ ድማ ጭቁናት ኣህዛብ ኢትዮጵያ ብፍላይ ህዝቢ ትግራይ ነቲ ንምጽናቱ ዝተፋሕሰ ማሕለኻታትን ተንኮላትን በቲኹ ተኣምር ብዝኾነ ተበግሶን ስርሒትን ነብሱን ሰብኣዊ ክብሩን ክከላኸል ምብቅዑ እዩ። እዚ ዓወት እዚ ናይ ኩሎም ጭቁናት ኣህዛብ ኣብነታዊ ዓወት ገይረ እግንዘቦ። ናይዚ ዓወት እዚ ተኸትሎታት ከዓ ረናይሳንስ ናይ ኣህዛብ ቀርኒ ኣፍሪቃ ክኸውን ዘኽእሎ ዕድል ኣሎ ዝብል ዕግበት ኣለኒ። ቀጺለ ናብ ፍትሓዊ ቃልሲ ህዝቢ ኤርትራ ከጽብብ። ኣቐዲመ ግን ናይ ባህጊ መፍትሕየይ ክእምት እፈቱ። እዚ ኸዓ ብሓፈሽኡ ኣብ ሓድሕድ ይኹን ምስ ጎረባብቲ ኣህዛብን ሃገራትን ብዘላቒ ሰላምን ሓቢርካ ብፍቕርን ሕውነትን ምንባርን ማለት ኤርትራን ሃገራት ቀርኒ ኣፍሪቃን ቀይሕ ባሕርን ከባቢኡን ብምባል እትጠቓለል እያ። ንዓና ንኤርትራውያን ዝምልከት ከመልክት ከለኹ ድማ ንውሽጥናን ንጎረባብትናን ብሰላም ዘንብር ብሕግን ፍትሕን ዝግዛእ ምሕደራን ሓድሕድ ምስ ጎረባብቲ ዝተሓባበር እውን ይኸውን። ስለዚ እዚ ናይ ፍትሒ ቃልሲ ህዝቢ ኤርትራ ብከምዚ ሓፈሻዊ መርሖ እዚ ተቓንዩ ክኸይድ ዘለዎ ኮይኑ ይረኣየኒ። ብመሰረቱ፣ ሶሪ፣ ብመሰረት እዚ ግንዘባ እዚ ድማ ብመንጽር እቲ ናይ ሓሶትን ምትላላትን ናይ ዞባዊ ውህደት ጭርሖ መራሕቲ ህግድፍን ብልጽግና ፓርትን ሓቀኛ ዞባዊ ውህደት ብምጣኔ ሃብታውን ማሕበራውን ደረጃታት ምትሕሓዙ ብዕቱብ ምትብብዑን ንምርግጋጹ ቃልሲ ምክያድን ኮይኑ ረኽቦ። እዚ ኸዓ ናጻ ኤርትራ ብምርግጋጽን ሓድነት ኢትዮጵያ ብምትብባዕን ከምኡ እውን ምስ ናይ ኣህዛብ ሱዳንን ሶማልን ቃልስታት ብምትእስሳርን ምስ ኣብ ምብራቓዊ ሸነኽ ናይ ቀይሕ ባሕሪ ዝህሉ ናይ ሰላምን ሕግን ፍትሕን ባይታታት እውን ብደረጅኡ ብምትእስሳርን ብነዊሕ ቀጻሊ ቃልሲ ምክያድን ንምባል እዩ። እዚ ቃልሲ እዚ ብናይ ትውልደይን ብናይዚ መንእሰይ እዚ ትውልዲ እዚ ዝዛዘም እዩ ንምባል ኣይኮንኩን ዘልዕሎ ዘለኹ። ይኹን እምበር እዚ ተጀሚሩ ዘሎ ናይ ፍትሒ ቃልሲ ኣስፊሑ ክጥመት ከም ዝህልዎ ንምእማት እዩ። ሓፈሻዊ መርሖ ናይ ለውጢ ፍትሓዊ ቃልስና ኣብ ኤርትራ እምበኣር ዝወስዶ መስዋእትን ግዜን ውሁብ ኮይኑ ብሕግን ፍትሕን እትምራሕ ሰላማዊት ሃገር ንምርግጋጽ ይኸውን። እንደገና ናይዚ ቃልሲ እዚ ዘይጥርናፌ መድረኻዊ ሕቶ ኮይኑ ዘሎ ፖለቲካዊ ነጥቢ እዩ። ይኹን እምበር ንምዕዋቱ ብርቱዕ ጻዕሪ እናተኻየደን ብሚዛነይ ኩሉ ሓደ በብወገኑ ንጡፍ ቃልሲ ከካይድ ከሰላስል መድረኻዊ ግድነት እዩ እብል። ምኽንያቱ ቃልሲ ህዝቢ ኤርትራ ምስ ኣብዚ ግዜ እዚ ኣብ ቀርኒ ኣፍሪቃ ተፈጢሩ ዘሎ ናይ ውጽዓት ሓዛብ ርሱን ቃልሲ ሓቢሩ ክጓዓዝ ይህልዎ ዝብል እምነት ስለ ዘለኒ። እዚ ሓላፍነት እዚ ንመን ይምልከት? እዚ ሓላፍነት እዚ ንውድባት፣ ፓርትታት፣ ሲቪክ ስርርዓትን ንህዝባዊ ምንቅስቃሳትን ከምኡ እውን ንንጡፋት ውልቀ ሰባትን ይምልከት። እዞም ኣብ ዝተፈላለዩ ጭርሖታት ከም ትግራይ ትግርኚ፣ ኣግኣዝያን ዝኣመሰሉ ጸበብቲ ጭርሖታትን ንዖም እናልዓልካን ዝካየዱ ንጥፈታት ውሽጣዊ ሓድነት ኣህዛብን ምሕዝነታቶምን ስለ ዘዳኽሙ ጭርሖታቶምን ጨራሕቶምን መዝመዝቶም ኣካላትን ካብኡ ክገላገሉ ምንቕቓሕ ምክያድ። ቀጺሉ ናይ ፍትሕን ናይ ለውጢ ቃልስን ሓይልታቱን ዝምልከት እቲ ቀጥታ ንዓይ ዝረኣየኒ ኩላና እውን ብፍላይ እተን ሙሉእ ግዜኦም ኣብኡ ኣትኪሎም ዘለዉ ሃገራውያን እቲ ተክኒካዊ ቃልሲ ህዝቢ ኤርትራ መሪሕነት ህግድፍ ንምስዓር እዩ። እዚ ክበሃል ከሎ መሪሕነት ህግድፍ ኣብ ኣረኣእያና ብዙሕ ፍልልያት ክህልዎ ክእል እዩ። ከም ውልቀ ዝለዓልን ከም ኣካል፣ ንዓይ ከም ኣካል እዩ። ምክንያቱ እቲ ናይ ስለያን ሽበራን መርበባት ብፍላይ ኣብ ኤርትራ ዘይተወሰነ ክሳብ ኣፍሪቃ፣ ማእከል ኣፍሪቃ፣ ክሳብ ማእከላይ ምብራቕ እውን ክሰፍሕ ዝኽእል መርበባት ስለ ዘሎ። ስለዚ እዚ ቃልሲ እዚ ኣብ ጎስጓስ፣ ጽዑቕ ውደባ፣ ከምኡ እውን ካብ ሕጂ ንደሓር ንጡፍ መጥቃዕቲ፣ ኦፈንሲቭ ከካይድ ይህልዎ ዝብል ኣረዳድኣ ኣለኒ። ንሱ እውን ምስቲ መድረኻዊ ቃልሲ ናይ ቀርኒ ኣፍሪቃ ብምትእስሳር እዩ። እቲ ክውሰድ ዝኽእል ናይ ቃልሲ መሳርሒታት ከም ኣነ ዝብህጎ፣ ወል ባህጊ ጥራሕ ዘይኮነ ይከኣል እዩ ዝብል እምነት እውን ስለ ዘለኒ፣ እቲ ክኹነን ዘለዎ ጉዳያት እናኾነንካ ብግዜ ሕግን ሕጋዊ መጋባእያታትን ብምጥቃም ምሕዝነትካ ብዲፕሎማስያዊ ስራሕቲ ምብርታዕን ምክያድን ዘመልከተ፣ ባህርያዊ መሰላት ዜጋታት ደቂ ሰባትን ንምርግጋፅ እምበኣር ሕጋዊ ፍትሓዊ ቃልስታት ብኣህጉራዊ ደረጃ ዝብል ከለኹ ህግድፍ ይፍርመሎም እሞ ኣብ ተግባር ኩሉ ግዜ ኣንጻር ስለ ዝወፍር ነዚ ብሃገራ፣ I mean፣ ብፍላይ ኣብ ስደት ዘሎ ኤርትራዊ ክጥቀመሉ ዘኽእል ውፅኢት ክህልዎ ዝኽእል ኣቀላልሳ እዩ እውን ስለ ዝብል ብኣህጉራዊ ሕግታትን ሕጋዊ መጋባእያትን ተማእዚዝካን ብኡ ተቐይድካን ቃልሲ ምክያድ ሓደ ካብቲ ብፅዑቕ ክኽየድ ዘለዎ እዩ ዝብል እምነት ኣለኒ። ኣብ ውሽጢ ኤርትራ እውን እንተኾነ ነቲ ክዓቢ ዝኽእል ሃገራዊ ሰራዊት እንተስ ካብ ውሽጡ እንተስ ካብ ከባቢኡ ኩሉ ግዜ ብጥንቃቐ ክኽየድ ዘለዎ ኮይኑ ይረኣየኒ። ብዝተረፈ ደው ክበሃሎ ዘለዎ ኣይኮነን። እምበኣር እዚ ካብ ኤርትራ ዝካየድ ቃልሲ ተነፂሉ ዝረአ ነገራት ኮይኑ ኣይረኣየንን። እንደገና ምስቲ ኣብ ቀርኒ ኣፍሪቃ ብፍላይ ኣብ ኢትዮጵያ፣ ኣብ ሱዳን እውን እዚ ህዝባዊ ቃልሲ ዋላ ብዙሕ ዕንቅፋታት ካብ ወተሃደራት እናሻዕ ይርከቦ እንተኾነ፣ ናይ ወተሃደራት ጥራሕ ንምባል ይፅግም እዩ። ካብ ከባቢኡ እውን ዝብደል ኮይኑ ረኽቦ እየ ኣረዳድኣይ። ስለዚ ተኣሳሲሩ ዝኸይድ ነገራት ስለ ዝኾነ እቲ ብኤርትራ ዝግበር ቃልሲ ምስ ከባቢኡ ዝፃላሎ፣ ሕድሕዱ ሓቢሩ ዓወታቱ ከመዝግብ ዘለዎ እዩ ዝብል ኣረዳድኣ ኣለኒ። ምክንያቱ እዚ መድረክ እዚ ዘሎ ጭቆና በረዳድኣይ ዝሑል መግዛእቲ ዝብል ስም ኣለኒ። እንታይ እዩ ዝሑል መግዛእቲ ዘብሎ? ከም ኣረዳድኣይ ክርዳኣና ዝኽእል ነገራት ይኸይድ ኣሎ። ከምቲ ቅድም ኢሉ ዝነበረ ስውር መግዛእቲ እንብሎ ዘይኮነ፣ ክርዳኣና ዝኽእል ደረጃ እናሃለወ ግን ዓቕምና ይቕይደና እሞ ኣብቲ ሽግሩ ምህላውና። ስለዚ ቃልሲ ዝደሊ ምዃኑ ጥራሕ ንምስማር እዩ። ቀፂሉ ሕቶ ምሕዝነት ዝምልከት እዩ። እንደገና እዛ ቃልሲ ኣብ ኢትዮጵያ ዘላ ጥራሕ ትመስል፣ ግን ከምዚ ንሪኣ ዘለና ኣብ ሙሉእ ቀርኒ ኣፍሪቃ ዘላ እያ። ስለዚ ብኡ ደረጃ ክሪኦ ከለኹ እቲ ምሕዝነት ኣብ ሙሉእ ቀርኒ ኣፍሪቃ ክስራዕ፣ እዚ ክበሃል ከሎ ብናተይ ኣረዳድኣ ወያነ ዝምልከት እዩ፣ ህዝባዊ ምንቅስቃሳት ናይ ሱዳን ዝምልከት እዩ፣ ኩሉ ተቃውሞታት ኣብ ኢትዮጵያ ዘሎ ሓይልታት፣ ዋላ ኣብ ሶማል እውን ከምዚ ብርሑቕ ናይ ኣዴታት ምንቅስቃስ ዝተራእየሉ፣ ከምኡ እውን ክውሕድ ክዓቢ ካብ ማእከላይ ምብራቕ ከም ጎረቤት ኣህዛብ ሓው እንተበልኩ እውን ዝጋነን ኣይኮነን። ክህሉ ዝኽእል ናይ ፍትሓዊ ቃልሲ ባይታታት ሓቢርካ ምንዳይ ሃሰስ ምባሉ እንታይ እዩ? እዚ ኣራብ ስፕሪንግ እንዳተባህለ ክንደይ ኣብ ዓለም መዛረቢ ዝነበረ ምንቅስቃሳት ኣሰሩ ጨሪሱ ተደምሲሱ እዩ ንምባል ዘኽእል ኣይመስለንን። ስለዚ ምስኡ እውን ሓቢርካ ቃልስታትካ ምክያድ። ከምዚ ክብል ከለኹ እዚ መድረኽና ብኣንጻር ናይቲ ዕንቅፋታት ዝኸውን ዘሎ ሓይልታት፣ ማለት ጨቋኒ ሓይልታት፣ ስርዓታት ብፍላይ፣ ካብ ከባቢኡ ኸ እንታይ ዝኣክል ባይታ ኣለዎ? ገንዘብ ድዩ ወይ ሽርክነት ድዩ? ተመሳሳሊ ሕድሕዱ ዝመጋገብ ምትሕግጋዝ ስለ ዘሎ፣ ንሱ ኣብ ጸብጻብ ብምእታው ኩሉ ነገር ከም ኤርትራውያን ናህና ግደ ኣብ ኤርትራ ክንርኢ ከለና ከም ቃልሲ እቲ ምትእስሳር ብሓቂ ርጡብ ምትእስሳር ሓቢሩ ዝሰርሕ ክኸውን ከም ዘለዎ፣ ዋላ ኣብ ዝርዝሩ ክኣቱ ተዘይደለኹ፣ ክንከዶ ዘለናን ኣብ ባይታ ዘሎ እዩ። ተዘይከይድናዮ እንድሕሪ ንተርፍ ምህላውናን ጊደና ይበኩር ምህላውን ነቲ ሓፈሻዊ መስርሕ እውን ይጎድሎ ምህላው እዩ። ምስዚ ብምትእስሳር ከባቢ ቀይሕ ባሕሪ ዘሎ ኩነታት ብደቂቕ፣ ብፍላይ እቶም ናይ መጽናዕቲ ዕድላት ዘለዎም ኤርትራውያን ኣጥቢቖም ክድህስስዎ፣ ፖለቲካዊ ዓይኒ እውን እቲ ዝድለ ዲፕሎማስያዊ ድዩ ካልእ ጎስጓስ ምክያድ ዘድልዮ ምዃኑ ጠቅስ ደሊ። ከምኡ ክበሃል ከሎ ኣብ ታሪኽና እውን ብፍላይ ከም ናተይ ግንዘባ ኣብ ናይ ስዉእ መልኣከ ዝጠቐስኳ፣ ኣይ ሚን፣ እቲ ዘሕተምኳ መፅሓፍ እውን እንተኾነ፣ እቲ ብኣሉታ ኣብ ውሽጢ ቃልስና ዝኣተወ ሰርኩታት ካብ ግዳም ካብ ዞናና ብዝመስለኒ ኣቕሪበ ዘሎ እዩ። ነይሩ እዩ፣ ኣሎ ኮይኑ ረኽቦ። እዚ ከዓ ኣብተን መንግስታትን ፓርትታትን ወይ ውድባትን ዝውሰን እውን ኣይኮነን። ክሳብ ውልቀ ሰባት ደረጃ፣ ብፍላይ ኣብ ቢዝነስ ዝንቀሳቐሱ ኣካላት ተጠማቲ ቦታ ስለ ዝህልዉ ክሳተፉ ዘኽእሎም ጉዳያት እዩ ክብል እኽእል እየ። ስለዚ እንታይ እዩ፣ ብሃገር ደረጃ፣ ብናይ ህዛብ ጠቕሚ ደረጃ ክረአን ንሱ ክለዓል ከሎ ሕልፍ ኢለ እቲ ወተሃደራዊ መደበር ናይ ዓሰብ ክሳብ ክንደይ ኣሉታ ምዃኑ ዝመረኒ እዩ። ንኩላና ክመረና ይኽእል እዩ። ኣብ ፖለቲካዊ ቃልስና ዓቢ ዕንቅፋት እዩ። ኣብ ኤርትራ ዝተወደአ ኣይኮነን። ወተሃደራዊ መደበር ናይ ከባቢና ዘሎ ሓይልታት እዩ። ዋላ እንደገና እዚ ዝግበር ቢዝነሳት፣ ንኣብነት ቢሻ ናይ ዕደና ቦታ፣ ከባቢኡ ዘሎ ኣህዛብ መተካእታ ዘይግበረሉ፣ ስቕ ኢልካ ከም እንስሳ ጉሒፍካ ትድርብዮ ነገራት እናኾነ እዩ ክኸይድ ጸኒሑ። ስለዚ ብቢዝነስ ዝተኣሳሰረ ይኹን ብፖለቲካዊ ደረጃታት ዝተኣሳሰረ ይኹን ዘሎ ጥቕምታት ካብ ግዳም ንውሽጢ በቲ መሳርሒ ኣካላት ጸረ ህዝቢ ዝኾነ መሳርሕታት ከምዚ መሪሕነት ህግድፍ ብሓቂ ተፈላሊኻ ክረአ ዝኽእል ነገራት ኣይኮነን። እሞ እዚ ወስኒ ምባሉ ተዘይኮይኑ ኩላህና ዝርዳእና ጉዳያት እዩ። ደሓር እቲ ብግዳም ዝመፅእ፣ ብፍላይ ካብዚ ዞናና ብደረጅኡ እውን ብዙሕ ካባና ንቕሓቱ ሃብቲ ዳ እዩ ዘለዎ እምበር ንቕሓቱ ብዙሕ እውን ካባና ዘይሓይሽ ክኸውን ስለ ዝኽእል፣ ኣብቲ ሕድሕድካ ዘከባብሮን ብማዕረ ዕድላት ዘሳትፍ እውን ዘይምዃኑ እዩ ኮይኑ ዝረኣየኒ። ስለዚ ወላ ሃገራት ክኸፋፍሉ ንበል፣ ኢትዮጵያ እንተተኸፋፈለት ድሕሪ ጥቕሞም የገልግል። እዚ ብሶማል ንሪኦ ዘለና እዩ። ምስ ማእከላይ መንግስቲ ዝቆሙ ኣለዉ፣ ምስተን ክፍልታት ዘለዋ ሬጅናል ጋቨርንመንትስ እውን ዝቆሙ ኣለዉ። ኮነ ኢልካ ምስ ጥቕምታትካ። ኣብ ሶማል እኳ እስከ ንባሕሪ ብዙሕ ገማግም ስለ ዘለዎስ መስለኺታት ይረኽቡ ንበል። ከም ኣብ ኢትዮጵያ ዝኣመሰለ ሃገራት ከምኡ እዳው ክሰፍሕ ከሎስ ክንደይ ዝኣክል እዩ ክዘርግ ንምግማቱ ቀሊል ኣይኮነን። ደሓር እቲ ሎሚ ዘሎ ጣልቃ ካብ ውሽጡ እውን ተፀባይ ኣለዎ፣ ተቐባላይ። ብምንታይ እዩ እቲ ናይ ሎሚ ንቕሓት? ወል ትምህርቲ ካብ ግዜ ብረታዊ ቃልስና ወይ ቅድሚኡ ዝነበረ ክንጥምት ከለና፣ እቲ ንቕሓት ሎሚ ዝሓሸ እዩ ንምባል የኽእል። ግን እቲ ዓቢ ንምዃን፣ ንኣብነት ሶማል ክጠቅስ እንተኮይነስ፣ ግዜ ሰይድ በረ ኩሉ ሶማል ዘለዎ ቦታታት ሓንቲ ሶማል ንክገብር ብዙሕ ቃልስታት ነይሩ እዩ። ብተግባር ኣብ ኦጋዴን ምስ ኢትዮጵያ እዩ ዝጓነፅ ነይሩ። ግን ከም መትከል ኣብ ኬንያ ዘሎስ ይኹን ዋላ ጅቡትን ወሲካ ብነፃ ክትቀውም ዘይኮነሲ ሓደ ሶማል ናይ ምጥርናፍ ሕልምታት፣ ዓብ ሕልሚ፣ ተቃለስሉ እውን፣ በዚ ናይ ሎሚ ክትሪኦ ከለካ ከዓ እቲ ጥቕምታት ድዩ ዘዋጥጦ ዘሎ? ቅድም ኣይረኣዮን ድዩ ነይሩ ኮይኑ ሕጂ ዝሓሸ ንቕሓት ስለ ዘሎ ድዩ? ክምልሶ ይክእልን ግን፣ ብውሕዱ፣ ምህላውን እቲ ኣብ ውሽጡ ዘይውዳእ ምዃኑን ካብ ከባቢኡ ብርሑቕ ድዩ ብቐረባ፣ ምትእትታው ዘለዎ ምዃኑ፣ ንኩላና፣ ብሩህ እዩ። መታን ንክትዕና ሓጋዚ ክኸውን፣ ዘልዕሎ ዘለኹ እየ። ብዙሕ ናይ መፅናዕቲ ኣካላት፣ ካብዚ ብኣሜሪካ ዝነቅል ቁሩብ ተወኪሰ ነይረ። ክሳብ ብኣይዲዮሎጂ እውን ዝናፃፀግ ከምቲ ንሕና ቅድም ንብሎ ነበርና፣ ናይ ምዕራብ ዶ ናይ ምብራቕ ዶ ኣይዲዮሎጂ ዘይኮነ ፀቢብ ኣይዲዮሎጂ እውን ማለት ክሳብ ብሃይማኖት ዝስገግ ኣይዲዮሎጂ ፋሕ ዘብለካ። ወል ኣብ የመን ዘሎ ኩናት ካብ ኤርትራ እውን ይነቅል እንተኮይኑ ካብ ሓሳብ ንዓና ይምልከት። እቲ ናይ ዓረብ ቦታ እውን ንምንታይ ክሳብ ህዝቡ ክነሱ ኣብ ምንታይ ተኸፋፊሉ ክሳብ ክንዱ ይጠቃቃዕ ነዚ ክንሓልፍ ዘይንኽእል ደረጃ ምህላውና፣ ብቐሊሉ፣ ዝሕለፍ ኣይኮነን። ስለዚ ብከምዚ ከጠቃልል እየ። ከጠቃልል ከለኹ ግን፣ እቲ ናይ ሕጋውን ፍትሓውን ቃልሲ ሎሚ ዝካየድ ኣብ ኤርትራ፣ ንድሕሪት ክተርፍ ዘይብሉን፣ ዓብ ነገር ክርኢ ንቕድሚኡ ምስዚ፣ ቀርኒ ኣፍሪቃ ዘሎ ቃልሲ ብፍላይ ኣብ ኢትዮጵያ ዘሎ ቃልሲ፣ ምስቲ ናይ ውፅዓት ኣህዛብ መስርዕ ተኣሳሲሩ ምስቲ ናይ ኣህዛብ ቃልሲ ኣብ ሱዳን ዘሎ ተኣሳሲሩ ክሪኦ ዘለኒ፣ ባህጊ እንዳስመርኩ፣ በዚ ክዓፅየ የቐንየለይ። ፅን ኢልኩም ዝሰማዕኹምኒ። ዝተረፈ፣ ንክትዕናዩ ከምቲ ማንኤል ዝበሎ ዶክተር ኣማኑኤል፣ ናይ ተመኩረይ ኣጋናዚበ ተዘይኮይኑ፣ ናይ ክኢላ፣ ፕረዘንቴሽን ኣይኮነን። ስለዚ፣ ብኡ ደረጃ ክትርእይዎን፣ ዝያዳ መፅናዕቲ ከካይዱ ዝኽእሉ ኣካላት፣ ኣብ ፀብፃብ ከእትውዎን እንዳተባባዕኹ፣ በዚ ክውድእ የቐንየለ። የቐንየልና ሓውና ኣቶ ኣብርሃ ሃብተ ገርግስ። እቲ ኣብ ዓለም ኩሉ ግዜ እቲ ሲምፕሊሲቲ ኤንድ ሞደስቲ እንዲ ዝዓበየ፣ እቲ ዘቕረብካዮ እኳ ፅቡቕ ኮይኑ፣ እታ ኣነ ክኢላ ኣይኮንኩን ምባል ግን፣ ብመንገደይ ቅብልቲ ኣይኮነትን። እታ ብቕዓት ናይቲ ስራሕን ናይቲ ተናትናን ስለ ዘርኣኻና፣ እቲ ባዕሉ እዩ ዝዛረብ። ንኡ ግድፍ ኣቢለ ግን ኣብተን ኣልዒልካየን ዘለኻ ነጥብታት ቁሩብ መታን ንኽትዕ መታን ክሕግዘና ብዓንኳር ኣቐምጥ ኣቐምጥ ከብለን ክፍትን እየ። መጀመርያ፣ ናይ ድሕሪ ባይታ ናይ ኤርትራ እንታይ እዩ ዝመስል ዝብል መግለፂ ሂቡና ማለት እዩ። ካብኡ ተኣሳሲሩ ከዓ ቀርኒ፣ ኣብ ቀይሕ ባሕሪ ዘሎ፣ ኣብ ቀርኒ፣ ኣብ ቀይሕ ባሕሪ ዘሎ ዝያዳ መፅናዕቲ ከም ዘድልዮ፣ መታን ኣብ መፃኢ ነዚ ንሕና ክንገብሮ ንደሊ ለቨረጅ ኮይኑ ከስርሓና ከም ዝኽእል፣ እዚ ግና፣ ብጥልቀትን ብዕምቀትን ክረአ ከም ዘለዎ እዩ ክብርሃልና ፈቲኑ። ካልእ እቲ ሳዕቤን ናይ ኩናት፣ ሳዕቤናት ናይ ኩናት ሕጂ እቲ ዝመፅእ ዘሎ፣ ኩናት ኩሉ ግዜ መዕነዊ እዩ። መዕነዊ ስለ ዝኾነ ከዓ ኩሉ ግዜ ስምብራት ኣለዎ፣ ገዲፉልና ከም ዝኸይድ፣ ኣስሚሩሉ። ካብኡ፣ ናብዚ እዋናዊ ዝኾነ ኩነታት እዩ ከምፅእ ፈቲኑ። እዚ ናይ መንግስቲ ኣሜሪካ ኣብ ልዕሊ ስርዓት፣ ኣብዚ ዝዋጋእ ዘሎ እቲ ውግእ ጠጠው ከብልን፣ እገዳታት ክገብርን ንርኢ ኣለና። ከምቲ እንፈልጦ እዚ ዓይነት እዚ ሲ፣ እገዳ ክበሃል ከሎስ እንታይ ዓይነት እገዳ ዝብል ሲ ብዙሕ ግዜ ተዘሪብሉ፣ ብዙሓት ሰባት እውን ተዛሪቦምሉ እዮም። ስለዚ እቲ እገዳ ታርጌትድ ዝኾነ፣ እቲ እገዳ ከዓ ነቲ ዝምልከቶ ክኸውን ኣለዎ ንዝብል እዩ እቲ ህዝቢ ክዛረበሉ ፀኒሑ። ብመሰረት እውን እቲ እገዳ ናብ ከምኡ ዝቐንዐ እዩ፣ ግን ኣብ ስራሕ ክረአ ክኽእል ኣለዎ። ኣብ ስራሕ ምስ ረኣየ ከዓኒ ክንሪኦ፣ ክንግምግሞ፣ መብዛሕትኡ ግዜ ኣብ ናይ ተመክሮታት ክንሪኦ ከለና እገዳ ነቲ ህዝቢ እዩ ዝሃሲ። ሕጂ ግና ከመይ ገይሩ ፍልይ ዝበለ ነቲ ስርዓት ከመይ ገይሩ ኣብ ቸክ ኤንድ ባላንስ የምፅኦ ዝብል እዩ ከብርህ ፈቲኑ ማለት እዩ። እዚ እቲ ኩሉ ግዜ እቲ ውግእ ኣብ መንጎ ህዝቢ ፅልእታት እዩ ዝፈጥር። እዞም ህዝብታት እዚኣቶም ኣብ ዶባት ኤርትራ ዘለዉ ብኩሉ ወገናት ኩሉ ግዜ ናይ ሓባር ኣለዎም። ካብቲ ዘባእሶም ኣብ ሓደ ዘምፅኦም ይበዝሕ ምዃኑ ተኣሽሙታት ክንገብረሉ ክርድኢት ክህልወና ክኽእል ኣሎ። እቲ ኩሉ ክትፈትሕ እንድሕር ኮይንካ ግን ኩሉ ግዜ ኣብ ሕግን ፍትሕን ተመርኪስካ ክረአ ከም ዘለዎ፣ ኩሉ ግዜ ምስሓባት ክህሉ እዩ። እቲ ምስሓባት ግና በብናቱ ኣተሓሕዛታት ጌርካ ክንፈትሖ እንተኽኢልና ነዚ ኣብ ከባቢና ዘሎ ፀገማት ዝያዳ ተኣሽሙ ክንገብር ኣለና። ከም ህዝቢ ከዓ ኣብ ካልእ ጓል መንገዲ ከይከድና ንጡፍ ቃልሲ፣ ናህና ቃልሲ ተኣሽሙታት ክኸውን ከም ዘለዎ፣ ኣብ ከባቢና ዘሎ ከም ዝፀልወና ኣብ ግምት ኣቲና ከዓ ርድኢትና ክነስፍሕ ከም ዘለና እዩ እቲ ናቱ ምኽሪ ሂቡና ማለት እዩ። እዚ ኣረኣእያ ናይ ስርዓት ናይ ህግደፍ ንህዝቢ ኤርትራ ከም ዘይጠቅም እውን ደጋጊሙ ካብቲ ዝፀቐጠሉ መደብ እዩ። እቲ ፅዑቕ ዝኾነ ኣወዳድባ ንገዛእ ርእሱ ኣብ ኤርትራ ጥራሕ ዘይኮነስ እንተላይ ንኻልእ ኣፋትል ናቱ ዝኸደ ምዃኑ እውን ትንክፍ ኣቢሉ ሓሊፉ ኣሎ። እዚ ክስመረሉ ዘለዎ ጉዳይ እዩ። ምክንያቱ ስርዓት እዚ ቀሊል ስርዓት ከም ዘይኮነ፣ ኣብ ውሽጢ ኤርትራ ጥራሕ ዘይኮነስ ናቱ ቴንታክልስ ኣብ ሙሉእ ዓለም ዘሎ ስለ ዝኾነ፣ ንሕና ከም ህዝቢ እቲ ድኽመትና እንታይ እዩ? ብሓንሳብ ተጠርኒፍና ብሓደ ቋንቋ ንዛረብ ከም ዘየለና፣ እዚ ጓል መንገዲ ናይ ብሩህ መፃኢ ዶ ናይ እንታይ ኢኻ ትብሎ እዚኦም ትግራይ ትግርኝ ዝበሃል ግን ካብ ቃልስና ጥራሕ ዘተናኽለና እንተዘይኮይኑስ ሚዛን ዘለዎ ነገር፣ ሚዛን ዘለዎ ሂብና ከዓ ኣብ ግዜና ከም ዘጥፍእ ከም ዘይብልና እዩ እቲ ዘሎ ናቱ ኣመለኻኽታ ዝገለፆ ማለት እዩ። ስለዚ ቃልሲ ናይ ኤርትራ መጨረሻ ተነፂሉ ዝረአ ኣይኮነን። ቃልሲ ኤርትራ ቃልሲ ኣብ ቀርኒ ኣፍሪቃ ስለ ዝኾነ ኩላትኩም ምሁራት ኣካላት ኣብ ዘለኹም ተመክሮ ዝሓለፍኩም ስለ ዝኾንኩም ብዙሕ ብዛዕባኡ ምዝራብ ትርጉም ዘለዎ ኣይኮነን። ግን እቲ ቃልሲ እዚ ተነፂሉ ዝኸይድ ኣይኮነን፣ ክፀልወና ምዃኑ ክንርድኦ ከም ዘለና ተረዲእና ከዓ ከመይ ጌርና ናቪጌት ንገብር፣ ከመይ ጌርና ነንሳፍፍ ክንሓስበሉ ዘለና እዩ። እዚ እውን እዚ ሕጂ ንሪኦ ዘለና ብናቱ ኣመለኻኽታ ከም ዝሑል ኲናት እዩ ዝሪኦ፣ ማለት ልክዕ እንታይ ሽምታት ቀስ እናበለ ክልክመና ምዃኑ እዩ ክብርህ ፈቲኑ። ስለዚ ምሕዝነት ምፍጣር፣ ምሳኻ ዝመስሉ ምልላይ፣ እቲ ትቃለሰሉ ቦታ ከዓ ምግፋሕ፣ ኣግፊሕካ ከዓ ነዚ ስርዓት እዚ ከመይ ጌርካ ክተውድቆ እንድሕር ኮይንካ በይንኻ ክተውድቆ ስለ ዘይትኽእል መቃልስትኻ ምልላይ ሓደ ካብቲ ዝዓበየ ጉዳያትናን ስራሓትናን ምዃኑ እዩ ኣስሚሩሉ ማለት እዩ። እቲ ተቃውሞታት ናህና ብተናፅል ጥራሕ ስለ ዝኸይድ ዘሎ ከመይ ጌርና ነጎልብቶ፣ እንታይ ከ ክንግበር ኣለና፣ ኣነ ርኡይ ዝኾነ ውዱእ ዝኾነ መልሲ የብለይን ኢሉና ዘሎ። ስለዚ ንሕና እውን ከም ተሳተፍቲ ኣብኡ ክንካታዕ እውን ኣዝዩ ኣገዳሲ ይመስለኒ። እቲ ልዕሊ ኩሉ ዝፀቐጠሉ ከዓ መፅናዕትታት ክግበር፣ መፅናዕትታት እንድሕር ጌርካ ከዓኒ ብፍልጠት ስለ ትኸይድ፣ ኣብ ፍልጠት ተመርኪስካ ከዓ ነቲ ዝደልዮ ዘለኻ ከተማእዝኖ ስለ ትኽእል፣ ከም ሓደ ምሁርን ዓብን ሓውናን ኣያናን እንታይ ሽም ገይሩ ናቱ ኣመለኻኽታ ኣቕሪቡ ኣሎ። ብጣዕሚ ገፊሕ ኣርእስቲ እዩ። እቲ ዝዓበየ ፀገማትና እውን ንገዛእ ርእሱ እንታይ ዓይነት ስምብራት ክፈጥረልና እዩ? ኣብቲ ህግደፍ ወሲድዎ ዘሎ ስርዓታት ንኣብነት ናይ ዓሰብ ኣምፂኡ ነይሩ፣ መዓስከር ኮይኑ፣ ካብ ዓሰብ ከዓ ደብዳባት ክግበር ፀኒሑ፣ ናብ ኢትዮጵያ ይኹን ናብ የመን ደብዳባት ክግበር ፀኒሑ። እዚ እንታይ እዩ? ብኸመይ ኢና ንነቦ? ፅባሕ ንግሆ ነቲ ንገድፎ ዘለና ወለዶታት እንታይ እዩ? ስቕ ኢሉ ንረሳዓዮ ኢሉ ዝኸየድ ኣይኮነን። ፅባሕ ንግሆ ሃውንቲ ክገብረና ምዃኑ ኣብዚታት እውን ክንፈልጦን፣ እቲ ቃልሲ ናይተን ውፁዓት ህዝብታት ከዓ ቃልሲ ናህና ምዃኑ ምስኦም ሶሊዳሪቲ ክነርኢ ከም ዘለና እዩ እቲ ዓብዪ ምኽሩ ሂቡና። ናይ ወፃኢ ሃገራት ኩሉ ግዜ ነተን ዓድታት ካብ ስክራምብል ኦፍ ኣፍሪቃ ጀሚርካ ከፋፊልካ ናይ ምግዛእ እናመቓቐልካ፣ ገሊኡ ክላያንት ናትካ ኸውን፣ ገሊኡ ከዓ ተቃዋሚ ኸውን። ኣብዚ ሕጂ ንሪኦ ዘለና ከዓ ንሱ እዩ። ናይ ሶማልያ ኣብነት ኣምፅኡ፣ ናይ ኢትዮጵያ ኣብነት ኣምፅኡ፣ ፅባሕ ንግሆ ናይ ኤርትራ ከምፅእ ማለት እዩ። ስለዚ እዚ ኣማቲ ዝኾነ እዩ ዝሕብረና ዘሎ። እንተዘይሰሚርና፣ ብሓንሳብ እንተዘይስሒብና፣ ፍልልያትና እንተዘየፅቢብና ከፀግመና ከም ዝኽእል እቲ ዓቢ ትምህርቲ ሂቡና። ሓውና ሃብተ ገርግስ ብጣዕሚ ጽቡቕ ዝኾነ ኣቀራርባ እዩ። እዚ ግን እንታይ እዩ ክምልኣሉ ከም ዘለዎ፣ ክነስፍሖ ከም ዘለና፣ ኣብ ባይታ እውን ዓቕሚ ስለ ዘሎስ ንዛረበሉ ካብ ዝብል እዩ ናይ ሓደ ፕራክቲሽነር ርእይቶ ኣቕሪብልና። ኣዝዩ ኣገዳሲ እዩ። ኣስፊሑ ኣብ መጽሓፍ ከቕርቦ ከዓ ዝያዳ ትጽቢት ንገብረሉ፣ ምክንያቱ እዚ ርእስቲ እዚ ኣዝዩ ሰፊሕ እዩ። ብሓደ ሰዓት 2 ሰዓት ዝቐርብ ኣርእስቲ ኣይኮነን፣ ግን ጽቡቕ ገይሩ ተን ዘድልያ ሃይላይት ገይሩልና ኣሎ እሞኒ ንዝርርብ ክፉት እዩ ማለት እዩ። የቐንየለይ። እሞ ናብ ግዜ ቁሩብ ክንህብ ዶ ንደሊ ኢና ወይስ ናብ ትኺልና ናብ ሕቶን መልስን ክንከይድ? ጳውሎስ እንታይ መደብኩም? መጀመርያ ቀንዴለይ ዶክተር ኣምሃን፣ ጽቡቅ ጌርካ ኣብሪህካ ኣለኻ። ክንድኡ ኸውን እውን ኢለ ድየ እንዳሓሰብኩ እየ ከይድ ጸኒሐ። ስለዚ ቴንክ ዩ ቨሪ ማች። እሞ ኣማኑኤል፣ እንታይ ክስታይ ተገበርና ሓይሽ መስለኒ። ን40 ደቂቕ ገለ እሞ ንኺድ፣ ሕቶን መልሲ እንዳተቐበልና ሽዑ 10 ሚኒትስ ብሬክ እንተወሰድና፣ ምክንያቱ እቲ ዳርጋ ሕጂ ስለ ዝጀመርናስ ደኺሞም ኢለ ይኣምን እየ። 40 ደቂቕ ገይሩ ኣሎ፣ ጥዒሙኩም እዩ እምበር 40 ደቂቕ ገይሩ ኣሎ። 40 ሚኒትስ ወሲዱ ኣሎ፣ 40 ኤንድ 41 ሚኒትስ ወሲዱ እዛ ፕረዘንቴሽን። ታይም እንታይ ሽሙ ገይረ እንዴ? እሞ ንሕቶን መልስን ሕራይ ናብ ሕቶን መልስን ንኺድ እሞ 7:05 ክንጅምር ንኽእል ኢና። ኦኬ። 6፣ 7፣ 8 ሚኒትስ ክንቦም። ስለዚ 10 ሚኒትስ ሕቶን መልስን። ሓደ ሰብ ሓፍ ኣቢሉ ነይሩ፣ ኢዱ ጠፊኡ ሕጂ፣ I don't know። ወዲ ሰንጋል፣ ሰንጋል ነይሩ፣ ሶሪ፣ ወልደ ትንሳኤ። እሞ እንታይ ብሬክ ንወስድ ንእሽተይ? ንድሓነ 10 ደቂቕ ሕቶን መልስን ንግበር። ሰንጋል ኣይረኣኹን፣ ጠፊኡ ኣሎ፣ የሎ። እወ ነይሩ፣ ንሱ እዩ ከማን ሓፍ ኣቢሉ ጸኒሑ። ኦኬ፣ I don't see him። ሓደ ሰብ ሓፍ ዘበለ የለን ስጋ ሕጂ። መድረኽ ናባኹም። ክሪስታል ክሊር እዩ፣ ሪኢኻ? ያኻ ጽቡቕ እዩ። ኦኬ፣ ተስፊት ኣሎ። ኦኬ፣ እሞ ናይ ክልቲኦም እምበር ክንህቡ፣ ክልተ ሰባት፣ ተስፊትን ተስፋ ማይክልን። መጀመርያ ተስፊት፣ ንዓኻ ካብ 3 ደቂቕ ኣይተብዝሓያ። ኦኬ፣ ከፊተልኩም ኣለኹ። Go ahead፣ ኣንሚት ጌርካ ሓውና ተስፋይ፣ መድረኽ ናባኻ። ኦኬ፣ መጀመርያ ሰላም ደጊመ። ናይ ብሓቂ ኣነ 41 ደቂቕ ኢልካያ ዶክተር ኣማኑኤል፣ 10 ደቂቕ እውን ኣይተሰምዐትንን ከም ዝበልካዮ። ሶሪ፣ ኣነ ካልእ ክሳይ ጽበ ዝኾነ ኮይኑ ግን ጽቡቅ እዩ። ኣነ እንታይ እየ ክብል ደልየስ፣ እቲ እዚ ቀሪቡ ዘሎ ናይ ብሓቂ ኤርትራ ብዓቕሚ ናይ ደረጃ ትምህርቲ ካብ ዓቕሚ ንላዕሊ ዝኾነ ምሁራት ኣሎ፣ ንኩሉ ዝኸውን ተመክሮ ንውስኡ ብስለት ኣሎ። ምስዚ ኩሉ ብስለታቱ፣ ምስዚ ኩሉ ዝቐርብ ፕረዘንቴሽን ሓውና ሃብተ ገርጊስ ዘቕረቦ ተደጋጋማ እዩ ዝረብ። ካብዚ ክንስጉም ዘይከኣልና ስለምንታይ እዩ? ክኢላታትና ናይ ዓለም ክኢላታት ኮይኖም ኣማኸርቲ ኮይኖም ከማን ይወፍሩ እዮም፣ ሽግራት ዝፍታሕ ከም ዘለዎ። ዶክተር ኣማኑኤል ኣብዚ ቀረባ ዘለካ ባዕልካ ንርእስኻ ማለት እዩ። ነዛ ኣብ ሽግርና ምፍታሕ ግን እንታይ እቲ ዓብ ፀገም ኮይኑ ዘሎ? ሽግርኩም እንታይ እዩ? ምሁራትና ዓበይቲ ኢኹም፣ ኩሉ ብተመክሮን ብኩሉ ዝበሰለ እዩ ማለት እዩ። ስለዚ እዚኣ ድሓን ተረዲእኩም ኣሎ ኣቀራርባ ኣበሃህላይ፣ ርድእቲ ክትኮን ከዓ ተስፋ ገብር። ዘይርድእቲ እንተኮይና ግን ተሓቱ ንድሓን፣ ምናልባት ካብኡ ላዕሊ ክገልፅ ዝኽእል እንተኮይና ኣይክእዳን እየ ካብኣ ላዕሊ፣ ግን ተረዲእኩም ክትኮን ተስፋ ገብር። የቐንየለይ። ተስፋይ ብሪንጅ ዲኻ ሓቀይ? ዶክተር ተስፋይ? ኖ፣ ኖ፣ ኣይኮንኩን። ኣነ ተስፋይ ተኽለ ይበሃል፣ ካብ ጀርመን። ብጣዕሚ ጽቡቕ። ኖ፣ ኖ፣ ተስፋይ ብዙሓት ብሪንጅ ይፈልጦ እየ። እሱ ኣብ ሽወደን እዩ። ወጽቡቕ ኣለኻ ተስፋይ ስብሃቱ። ኣነ ተስፋይ ተኽለ ዝበሃል፣ እሱ ተስፋይ ብሪንጅ ይበሃል። ምናልባት፣ ኦኬ፣ ደሓን እየ። ጣዕመ ጥራሕ ድምፅኻ ምስኡ ስለ ዘደናገረኒ። የቐንየልና፣ ጽቡቕቲ ሕቶ እያ። ዶክተር ተስፋ ሚካኤል። ሕራይ፣ የቐንየልና። መጀመርያ ሰላም። ሓው ሃብተ ገርጊስ በቲ ዝሃብካዮ ግብራዊ ዝኾነ ረዚን መልእኽቲ ምስጋና ግባኣካ። ኣነ እውን ልክዕ ከም ዶክተር ኣማኑኤል እዚ ናይ ሓደ ምሁር ኣቀራርባ ደኣ እምበር ምሁር ኣይኮንኩን ኢልካ ነብስኻ ዘትሕት ኣቀራርባ ኣይኮነን። ብሓቂ የቐንየልና። እዚ ኩነታት ኣብ ሃገርና ኣብ ኢትዮጵያ ዝረአ ዘሎ ምስኡ ተሓሒዝካ እውን ንሃገርና ዝጸሉ ማለት እዩ። ብመንጽር ሓደጋን ጸጋን ክንሪኦ ከለና፣ opportunities and threats፣ ክልቲኡ ዕድላት ይፈጥረልና እዩ ኢለ ይኣምን። እቲ ሓደጋ እንታይ እዩ? እንተ ደኣ ብልጽግና ስርዓት ኣብይ ካብዚ ተዓዊቱ ወፂኡ፣ እቲ ኣጀንዳ ናይ ቀይሕ ባሕሪ፣ እቲ ናይ ኤርትራ ናብ ኢትዮጵያ ምምላስ ኣጀንዳ ትረት ኣሎ መስለኒ ከም ሓደጋ። እንተ ደኣ ኣብዚ ተሳዒሩ ኸዓ እቲ ኦፖርቹኒቲ፣ እቲ ንሕና ከም ሃገር ናይ ምቕጻል ኦፖርቹኒቲ ይህበና እዩ ዝብል ርእይቶ ኣለኒ። ስለዚ ካብቲ ናይ ምጥፋእ ሓደጋ ድሒንና ናብቲ ኦፖርቹኒቲ ክንከይድ እንታይ ንግበር እዩ ዘሎ እቲ ሕቶ። ካብቲ ንሪኦ ዘለና እንታይ እዩ? ኢሳያስ፣ ስርዓት ህግደፍ ወይ ኢሳያስ መሓዙቱ ወይ መሻርኽቱ ብዘይ ቃል ዓለም ንባይቶ ከየማኸረ፣ ንካቢነ ከየማኸረ፣ ብገዛእ ፈቓዱ መሓዙቱን መሻርኽቱን ብትብዓት ይመርጽ። ንሕና ግና ብኣንጻሩ ፖለቲካል ኮረክትነስ ይሕዘና፣ ሓናኻት ከምዚ ክስቶ እዩ መሓዛይ፣ ክስቶ እዩ ዓርከይ ንኽንብልሲ ንሓንኽ ዓይነት ሰባት ኮይንና፣ ኣብ ዕጻይ ምጻጻይ ሃገርና ናብ ምጥፋእ፣ ህዝብና ናብ ምብራስ ይኸይድ ኣሎ። ስለዚ ኣብዚ ቦልድ ኣክሽን፣ ኣብዚ ተባዕ ውሳኔ ዘድልየሉ እዋን፣ ንምንታይ ኢና ምስ ክስቶ ክንመሓዞ ኢና፣ ምስ ክስቶስ ኣይንመሓዞን ኢና? ሓዊ እንዳነደድካሲ ብሰሜን ዘሎ መጥፋኢ ሓዊ ዝሕግዘኒ፣ ብደቡብ ዘሎ ኣይሕግዘንን እዩ ትብለሉ እዋን ኣይመስለንን። ስለዚ ስለምንታይ ኢና ዕጻይ ምጻይ ክንብል ኣብ ባቡር ሓዲጋትና ትኸይድ ዘላ፣ ሃገርናን ህዝብናን ከኣ ናብ ጥፍኣት ዝኸይድ ዘሎ? እሞ ብዝተማእዘነ፣ ብዝተወደበ፣ ብኣቐዲምካ ስምምዕ ብዝተገብረሉ ኣገባብ ምስ ጎረቤትናን ሓውናን ዝኾነ ህዝቢ ትግራይ ሓቢርና ነዚ ስርዓት ኣብ ምቅላስ ዝእግደና ወይ ዝጽግመና ነገራት እንታይ ኣሎ ኢልካ ትኣምን ኣብ ተገርጊስ ሓውና? ምኽንያቱ ኣብዚ ብዙሕ ክትዕ ስለ ንሰምዕሲ እንታይ ኮይና ኢና? ጸላኢ ጸላእየይ ዝበሃል እውን ኣሎ። ጸላኢ ጸላእየይሲ ፈታዊየ እዩ ዝበሃል ኩሉ ግዜ ሜይቢ ሓቂ ክኾን ንኸውን። ግን እንታይ ኢና ኣብዚሲ ዕጻይ ምጻይጻይ ነካይድ ዘለና? እንታይ ኮይና ኢና ኣብ ስጉምቲ ናብ ከምቲ ተስፋይ ኣቐዲሙ ዝበሎ እውን ናብ ስጉምቲ ምስግጋር እንታይ ኮይና ኢና ንኣቢ ዘለና? ኣብ ሓሸውየ ግዜና ነጥፍእ ዘለና። ሕጂ ኸዓ እዚ ዕድል እዚ ክመጽእ ኣናዘር 30 ዓመት እውን ወስድ ይኸውን፣ ኣይመጽን እውን ይኸውን። ዘይንጥቀመሉ እንታይ ኮይና ኢና? ምስ ወያነ ይኹን፣ ምስ ሱዳን ይኹን፣ ምስ ጃፓን ይኹን እንታይ ኮይና ዘይንሰማማዕ? እንታይ እዩ ጸገምና? ኣብዚ ርእይቶኻ እንታይ እዩ ሓው ሃብተ ገርጊስ? የቐንየለይ። ጽቡቕ፣ እቲ ክልተ ሕቶታት እየን ናብ ሓውና ሃብተ ገርጊስ ታሽሙ ክገብር። እታ ናይ ቀዳመይቲ ሰሚዕካያ ኣለኻ፣ ብኣ ጀምር። ተሓታታይ ናይ ምዃነይ ተዘይኮይኑ፣ ኩላህና ክንምልሶ ከተባብዐ። ብፍላይ እታ ቀዳመይቲ ሰፋሕ እውን ምዃና ተስፋይ ተኽለ ዘቕረባ፣ ዓቕሚ እናሃለወ ንዓለም ዝኸውን ዓቕሚ እውን እናሃለወ፣ ብፍላይ ካብዚ ስደት ዘሎ ናይ ኤርትራዊ ዓቕሚ ናብ ነፍሱ ክመጽእ ከሎ እንታይ እዩ ጉድና? ደስ ዝመሰለና ክንርኢ እዩ። ብኣይ ክጅምር እንተኾይነ፣ ናተይ ሞቲቬተር ዋላ ክዛረብ እምበኣር ዝኸኣልክዎ እስከ ዝዛረብ ኣለኹ፣ ክዛረብ ኣለኒ። ደለ ይኹን ዘይቃል ዓለም ደለ ይኹን ክዛረብ ክጅምር ኣለኒ ኢለ። ናብዚ ዘብፅሓኒ እታ ሞቲቬተረይ ዝብላ ዘለኹ ጓል ባዕታ እያ። ሓደ ግዜ 2 ዓመት ክኸውን እዩ ሕጂ፣ ቅድሚ ናይ ኮሮና ቫይረስ ግዜ እዩ። ኣሜሪካ እያ ትነብር መስለኒ። ኣብዚ ኢኒሻቲቭ ኦፍ ቼንጅ ዝበሃል ናይ ነዊሕ፣ ኣብ ከባቢኣ እውን መስለኒ ኣብኡ ትሳተፍን ናይ ነዊሕ ተመክሮ ዘለዋን ሰብ እያ መስለኒ። ኣነ ብኣካል ሌላ የብለይን ዝዛ ሰብ እዚኣ። ኣብቲ ዝዓደመትና ምሸት ናብ ዝርዝሩ ከይኣተኹ እታ ንዓይ እውን ዝወቕዓትኒ ክሳብ ከነኳማስዕ ዝኸኣልና ኣንቱም ዓበይቲ ኢና እንታይ ኢና እንታይ ኢና ኢልኩም ዝወሃብ ምኽንያት ከተኳማስዑ ክሳብ ዝኸኣልኩም ጊደኹም ግበሩ። ዋእ፣ ብሓቂ ናብ ሕጂ ወቂዑኒ ጥራሕ ኣይኮነን ኣተባቢዕኒ ማለት እዩ። ሞቲቬተር ረኺበ። ዋእ፣ ሓቃ እያ። እዚ ድኻምካ እናፀብፀብካ ክግበር ዝኽእል ዘይምግባርስ ብዙሕ በብመገዲ ናይ በኹርና ምህላው ኢለ። እዋእ፣ ኣነስ እዘን መሓውረይ እውን እኮ ቀሳቀሳ ኣለዋ ወሲኸሉ ማለት እዩ። እምበኣር ምስ ነብሰይ ክተሓሳሰብ ከለኹ ሳግም ወኪለ ኣብዚ ኤውሮጳ ንሓደ ዓመት ሰሪሐ ነይረ። ክሳብ መንግስቲ ህዝባዊ ግንባር እንዳቐንፀለትና ናይ ሓድነት ጉባኤ ፀዊዓትና። ነቶም ብፆተይ ዝኣትዉ ዝነበሩ ኣይትነብሩን ኢኹም እንዳበሉናስ ብሓድነት ትፅውዑ ኣለኹም፣ ሕልና እውን ኣይቅበሎን ኢለ ብደገ ነይረ። በቲ ኩሉ ሸነኻት ዝቃወምን ዘይቃወም ዝነበረ መፂኒ፣ ግዜ ወሲደ ብሓቂ ሓሚመ ነይረ። 2 ሰሙን ከም ሓንቲ መዓልቲ ደቂሰ ተሲኤ ግዳይ ክገብር ጀሚረ። ሽዑ ንምንታይ እጠቕሳ ዘለኹ? ሕጂ ዶክተር ኣሎ ግርማይ ነጋሽ ኣብ ሆላንድ ነይሩ፣ መሃር ነይሩ። ኮነ ኢለ ረኺበ ኣዛሪበዮ። ኣሃ፣ እዛ ተምሃራይ ኢልካ እንኳዕ ረጊፅካኒ ከድካ ኢሉኒ። ኣይ፣ ኣነ እሳ ገብር ኣለኹ፣ ንዓኻ ከዓ ዘዘኻኽረካ ነገር ኣለኒ። ካብቶም ዝፅብፀቡ ኢኻ። ካብቶም ዝፅብፀቡ ስለ ዝኾንካ ግዴኻ ክትገብር ፅበየካ እየ። ኣብ ኣነ ዘለኹዎ መስርዕ ይኹን ኣብ ካልእ ይኹን ኣየገድሰንን፣ ግን ግዴኻ ግበር። ከምቲ ግደ ዝብሎ ዝነበርኩ እቲ ግዜ እቲ ኣይገበረን። ወይ ሞያ ግን ገይሩ ተማሂሩ፣ ኤርትራዊ ናብቲ መንግስቲ ኣትዩ ነይሩ። ከም ኩሉ ንድሕሪት ዘንሰሓበ ከዓ ኣንሰሓይበ ግድን ዘንብር መንግስቲ ስለ ዘይኮነ፣ መንግስቲ ንምባል እውን ሽግር። ስለዚ ናብቲ ሕቶ እንድሕር ክምለስ ኮይነ፣ ክሳብ እቲ ሞቲቬተር ዝበሃል ደረጃ፣ እዚ ብፍላይ እዚ ምሁር፣ ብፍላይ ኣነ ናዛ መሳርሒት ቃልስና ሕጂ ዝብላ ዘለኹ፣ ብፍላይ ብኣህጉራዊ ሕግታትን መጋባእያታትን፣ እዚ ነቶም ምሁራት እዩ ነዞም ተስፋይ ተኽለ ዝፅብፅቦም ዘሎ። ኣነ እውን ንዕኦም ምዝኽኻር ተዘይኮይኑ ኣነ ሓሊፈ ክመልኦ ዝኽእል ኣይኮነን። ሓሊፎም ንክመልእዎ ግን እቲ ሕሰም ናይ ህዝብና እንድሕር ሞቲቬት ክገብሮም ኣይክእልን። እዘን እንታይ ደኣ እንታይ ሞቲቬት ክገብሮም ዞም ሰባት? ምክንያቱ ኢልካ ኢልካሲ ናይ ኮሚትመንት ጉዳይ እዩ። እታ ድሕሪ ተኳማስዑ እንድሕር ኮይንኩምስ ትብል ኣንቂላሃኒ ዝብላ ዘለኹ ኮሚትመንት ምውሳድ እያ። ስለዚ እቲ ኮሚትመንት እቲ ከመይ ገይሩ ይምዕብል? ዋ፣ በጃኹም ዝበሃል እንተኮይኑ እውን ምባል፣ እንታይ ዓይነት ሞቲቬተር ይርከብ ከነናድዮ ኣለና። ኣነ ኣብዚ ግዜ እዚ ተዘይተረኽበ ከገልግል ኣይኮነን ባህላይ። ኣብዚ ግዜ እዚ ክርከብ ኣለዎ። ከመይ ገይሩ ይርከብ ግን ክፍትያ ሕጂ እውን ታሕቶ ጥራሕ ዝመሰለኒ ንምድራ እዩ። ተኻልኣይቲ ሕቶ ግን ኣብቲ መደረይ እውን ብዘይ ቃል ዓለም ኢለ ኣለኹ። ምሕዝነት ክብል ከለኹ ካብ ወያነ ጀሚርካ እቲ ኩሉ ናይ ውፁዕ ኣሕዛብ ናይ ኢትዮጵያ ምንቅስቃስ እዚ ሓቢሩ ምስ ወያነ ተኺሉ ዝቃለስ ዘሎ ባህርያዊ መሓዛና ይመስለኒ። ምክንያቱ ጭቆና ኢና ንቃለስ ዘለና፣ ኣንፃር ጭቆና፣ ኣንፃር ሕጊ ኣልቦ ዝኾነ ክሊክ ኢና እዚ ቃልሲ እዚ ዝካየድ ዘሎ። ስለዚ ሕጊ ኣልቦ ዝኾነ እንታይ መግለፂ ዘይብሉ ስርዓት ንምውቃዕ ምስቶም ጭቁናት ዝበሃል ኣብ ሱዳን ዘሎ ባይታ እውን ብኡ ደረጃ። ስለዚ ተስፋ ሚካኤል ዘልዓሎ ብልክዕ መልሲ ኣለና። ብግብሪ ግን ዕንኪኪ ይበሃል ኣሎ። መልሲ ኣሎ። እንታይ እዩ? ሎሚ ክእቶ ዘለዎ እዩ። ሎሚ እንተዘይተኣትዩ ብናተይ ኣረዳድኣ ዝባኽን ጥራሕ እዩ። ናብ ግብሪ ዘይልወጥ፣ ኩሉ ግዜ እንዳቆዘምና ክውዳእ ዝኽእል ነገራት፣ እቲ መስርዕ ናይ ቃልስና ምስዞም ጭቁናት እዩ እንተተባሂሉ እውን፣ ምክንያቱ ኣንፃር ጭቆናን ፀረ ህዝቢ ዝኾነ ስርዓት ኣብ ንምልጋስ ኣብ ንቃለሰሉ ምንም ምርጫ የብሉን። እኳ ደኣ ኣብታ ኣብይ እውን እንተተዓወተ ዝበሃል ነገር ብወገናይ ውድእቲ እያ ንዓይ። ከም እንተ ክወስዳ ኣይደልን እየ። መስርዕኻ ምፍላጥ ማለት እዩ። ኣብዚ መስርዕ ናይ ኣብይ ኢሳያስ ኣሰራርሓ ናይ ፍትሕን ሕግን ቃልስታት ሓቢሩ ኣይነብርን እዩ። ፋክት ናብ ኢትዮጵያ እንተኣትዩ ዕድል ረኺቡ እንተተዓዊቱ ሲ እዚ ህዝብና ዝበርሰሉ ዘሎ ደረጃ እዩ። ህዝቢ ኢትዮጵያ ክባሳበስ ግን ዋናታት ኣለዎ። እቲ ፅቡቕ ዋናታት ኣለዎ። ድሮ መኪቶም ኣለዉ። ንድሕሪ ዝምለስ ኮይኑ እውን ኣይስማዓንን። ባህጊ ስለ ባያስ ዝገብረኒ ዘሎ ክኸውን ይኽእል እዩ። ግን ወትሶኤቨር እታ ንሕና ናይ ምሕዝነት መገዲ ምስቲ ጭቁን ኣህዛብ እዩ። ኣብ ኢትዮጵያ ይኹን ካብ ወያነ ጀሚርካ ኣብ ሱዳን፣ ኣብ ሶማል ዕድላት እንተተረኺብዎን ተፀኒዑ፣ እቲ ሕጂ ብታ ናይ ተስፋይ ተኽለ ሕቶ እውን ኣተኣሳሲረ ክሪኣ መፅናዕቲ ናይቶም ክኢላታትና ዘድሊ ኮይኑ፣ ዋላ እቲ ኣራብ ስፕሪንግ ዝገደፎ ኣሰራት ተዳኺሙ ክህሉ ዝኽእል፣ መገዱ ኣንደርግራውንድ ዝሰርሕ ዘሎ ክኸውን ዝኽእል ከይተረፈ ክንድህስስ ዘለና እዩ። ስለዚ መስርዕና መስርዕ ናይቲ ጭቁን ኣህዛብ ጌርና እንድሕር ወሲድናያ፣ እታ ናይ ተስፋ ሚካኤል ኣብይ ዝዕወተሉ ዋላ ተዓዊቱ እውን ኣንፃሩ ኢና። ዝዕወት መገዲ የብሉን ብናተይ መገዲ። ኢንፋክት ሲ እቲ ኩናት ዝውዳእ ዘሎ እዩ። ኣብይ ዝዕወተሉ ደይኮነ፣ ኣብይ ዝሰዓረሉ ዘሎ፣ ኣብይ ኢሳያስ ዝሰዓረሉ ዘለዉ፣ ንቀርኒ ኣፍሪቃ ብናተይ ባህጊ ረናይሳንስ ናይ ቀርኒ ኣፍሪቃ ኮይኑ እየ ዝሪኦ ዘለኹ። ስለዚ ጊደና ክንገብረሉ ኣለና። ጊደና ኣብ ህዝብና እያ። ክምለስ ናብ ኤርትራ፣ ጊደና ኣብ ናህና እያ። ሓቢራ ጥራሕ እያ ኮንትሪቢዩት ትገብር እምበር ኣብ ተግባራዊ ቴክኒካዊ ኣሰራርሓ ኣብ ኤርትራ እያ። ስለዚ በቲ ኣብዚ ደገ ኣብዚ ዳያስፖራ ብሕጋውን ሕጋዊ መጋባእያታትን ዘሎ ባይታ ክፈሓር ኣለዎ። ማለትሲ ተዝከኣል ካብዛ ሎም ምሸት ጀሚርካ ማለት እዩ። ንገሊኡ መዓልቲ እዩ፣ ስለዚ ይወፍር። እዚ ንመን ይምልከት? ንኩሉ ምዃኑ ነብሰይ እውን ኤትያ ኣለኹ። ውድብ ኣይኮንኩ ክሳብ ሕጂ። ኣብዚ ናይ ህዝቢ ባይታ እንቀሳቐስ ነይረ ክሳብ ስድሪ። ንሳ እውን ብመገዳ ምስ ደኸመት ውልቀ ኮይነ ዝተረፍኩ ሰብ እየ። ግን ኣብ ዝኾነ ክስኳዕ ዝኽእል ሰብ ክሳብ እታ ዘኳማሳዕኻ ትበሃል ነገር ተቐቢለያ ስለ ዘለኹ ብዝኾነ ክስኳዕ ዝኽእል ሰብ እየ። ብኡ ደረጃ ከፅብብ ይሓይሽ። ምክንያቱ ርእይቶ ጥራሕ እየ ከቕርብ ዝኽእል። እቲ ምሕዝነት ግን ክኸይድ ኣለዎ ምስቲ ዝቃለስ ዘሎ ኣህዛብ ኣብ ሱዳን ይኹን ኣብ ኢትዮጵያ ይኹን ብፍላይ ካብ ትግራይ። ብጣዕሚ ፅብቕቲ። ካልእ ተወሳኺ ርእይቶ ዘለዎ እንተኮይኑ ዕድል ክህብ። ብዝተረፈ ግን ናይዛ ናይ ሎሚ ዝነበረትና ናይ ቅድሚ እታ ዕረፍቲ ዳርጋ 10 ደቂቕ እናቐረባ እየ። ዕድል እንተሂብኩምኒ ኣብዛ ናይ ሓውና ሃብተ ገርጊስ ክምልኣላ ደሊ፣ እዘን ሕቶታት ክልተ ዘቕረባ ማለት እዩ። እንታይ እቲ ዕላማ? መጀመርያ እንታይ ኢና ንስሕት ዘለና ኢልና እሞ ንርኣዮ ከም ኣሕዋት። እቲ ንስሕቶ ዘለና እንታይ እዩ? ማኣዶ እንድሕሪ ምፅኢካ ሲ ጠርናፊ ናይ ማኣዶ እንተዘልዩ ኮስትር እንተኢልካ ኣይትኮስትርን እያ፣ ፋሕፋሕ ትብለካ ኣብ ኢድካ። ስለዚ እታ መጀመርያ ንዓና ሃሲድና ዘሎ እንታይ እዩ? ጠርናፊ የብልናን። እዚኣ ክንቅበላ ክንክእል ኣለና። ጠርናፊ ስጋዕ ዘይብልካ ከዓ ክትሰርሕ ኣይትኽእልን ኢኻ። እዚኣ ቀዳመይቲ ክቐምጣ ደሊ። ካልኣይ ነገር ከዓ ምስ ዝኾነ ሰብ ክትዛረብ ከለኻ ባህሌላ ጥራሕ ኮይኑ እዩ ዝሰርፍ። ክንሰርሕ ንብል ኣለና። የስ ክንሰርሕ ኣለና። ምስቲ ከማና ጭቁን ክንሰርሕ እንድሕር ኮይንና ግና ንሕና እዚአን እንተን ንሕና ንኣምነለን ኢልና ክንቐምጠን ክንክእል ኣለና። መዓት ዓቕሚ ዘለዎ ሰብ ኣሎ ኣብዚ። በዚአን እንተን ከስርሓና ዝኽእላ ምስ መን ብዘየገድስ። እቲ ካልእ ታሪኽ እዩ። ምክንያቱ ጨቋኒ ኣይነብርን እዩ። ናይ ግዜ ሕቶ ደኣ እምበር እቲ ኣብ ጭቆና ተመስሪቱ ዝኸይድ ሲ ተሰዓራ እዩ ኩሉ ግዜ። ግዜ ወስድ ይኸውን። ስለዚ እቲ ናይ ቃል ኪዳን ናይ ኢሳያስ ናይ ፎርማጆ ናይ ኣብይ እዚ ኣንጻር ታሪኽ ዝኸይድ ዘሎ ስለ ዝኾነ ናይ ግዜ ሕቶ እምበር ክወድቕ ምዃኑ ዘጠራጥር ጉዳይ ኣይኮነን። ንሕና ከም ህዝቢ ግና እንታይ ኢና ክንገብር ዘለና? ከም ህዝቢ እሞ ከዓ ክኢላታት ኣለውና። እቶም ክኢላታት ኣምፂእካ ግን እቲ ናህና ነጥብታት ክሰርሕ እንድሕር ኮይንካ ሲ ኦኬ ክንሰርሕ እንድሕር ኮይንና ዝኾነ ኮንትራት ትገብር እንድሕር ኮይንካ እኮ ምስቲ ኮንትራት ትገብሮ ትሰማማዓሉ ኣለካ። ኣባና ግን ከምኡ ኣይኮነን። እዛ ጤል ክገዝኣ እሞ ኣብዛ ጥቓ ናትኪ መጥሓኒት ኣብኣ ክኣስራ እየ። ኖ ኖ ኣይትኣስራን ኢኻ፣ ባእሲ ይኸውን። እታ ጤል የላ፣ እታ ትእሰር እውን የላን። ሕጂ ከምኡ እዩ ናህና ቃልሲ ኮይኑ ዘሎ። ኣብ ክንዲ እዚአን እየን እንተን መምርሒና ምስ ዝኾነ ከምዚ ዝበሃል ፀንሖ ምስ ወያነ ክንሰርሕ እንድሕር ኮይና እዚአን እየን እንተን መስርሒና ምስ ሱዳን ዘለና እውን ምስ ካልኦት ጭቁና ዘለዋን ኣብ ኣረኣእያና ነፂርና ክነቐምጦ ክንክእል ኣለና። ኣብ ልዑላውነት ናይ ኤርትራ ዝኣምን ኢልካ ኣለዋኻ ነጥብታት ተቐምጠን ዘለካ። ኣብ ማስ ሜድያ መፂእካ ስለተዛረብካ ኣይኮንካን። ወከልትኻ እንካን ሃባን እዩ፣ እንካን ሃባን ጌርካ ክስራሕ ኣለዎ። እዚ ስጋዕ ዘይገበርና ግና ካብ ዘረባ ሓሊፉ ካብ ማይ ምሕቋን ሓሊፉ ለውጢ የምፅእ ዝብል ገምጋም የብለይን። ተፈቲኑ ኣይተዓወትናሉን። ከምኡ ክንገብር ኢና ፈቲንና ነርና ኣብ ዝሓለፈ። ጳውሎስ ኣሎ ኣብዚ ምሳይ። ንሕና ዝሓሰብናዮ እንታይ እዩ? ወካሊ ዝኸውን ንዓና ቆፅሊ ነውድቐሉ እሞ ንግበር፣ ንዓና ወኪሉ ክሰርሕ ዝብል ተፈቲኑ ነይሩ። ብዙሕ ኣብ ጓል መንገዲ ከእትወኩም ኣይደልን፣ ኣይሰርሐን። ስለምንታይ? ሕማም ናይ ዳያስፖራ ኣሎ። ዝኾነ ነገር ኣብዚ እዋን እዚ ካብ ናተይ ኣናብባ እቲ ዘይምእማን ይዓቢ ካብ ምእማን። ኣሚንካ ምስ ትኸይድ እሞ ስጋዕቲ ዝኣመንካሉ ምስ ከድካ ኣብቲ ክትኣምነሉ ዘይበፃሕካ ምስ በፃሕካ ከዓ ጠጠው ክትብል ኣብ ክንዲ ትሓስብ ካብ መጀመርያ ትሒዝካ ዘይምእማን ትብገስ። ኣነ ስለምንታይ እየ ንሃብተ ገርጊስ ኣሚነ እቲ ዝገብሮ ዘሎ እናመላእኩሉ ክኸይድ ኢለ ዘይሓስብ? እዚኣ እያ ጎዲላሃና ዘላ። እዚኣ እታ ዝዓበየት ፀገምና ንሳ እያ። ኣብ ክንዲ ኣነ ንሃብተ ገርጊስ እዚኣ መላትካ እዚኣ ክምልኣልካ ኣብ ክንዲ ዝብል ሃብተ ገርጊስ ካበይ ተበጊሱ? ካበይና እዩ መፂኡ? ናይ መን እዩ ነይሩ? እዚኣ እያ እታ ንዓና ዝዓበየት ፀገምና። እዚኣ ከዓ እታ ዲያስፖራ ኮንስፒረሲ ትበሃል እዛ ዝፈጠርናያ ባዕላህና ዘዕበናያ ነገር ስለዝኾነት ተመሊስና ክንመሃረላ እንተዘይክኢልና ወላ ሓንቲ ነገር ክንገብር ኣይንኽእልን ኢና። ኣብ ጓል መንገዲ ጥራሕ ዘረባ ዝረኣየኒ ንዓይ ከም ኣማኑኤል ክሪኦ እንድሕር ኮይነ ኣብ ጓል መንገዲ ጥራሕ ኢና ንኹድድ ዘለና። ጓል መንገዲ ገዲፍና ግና ንሕና ናህና ኣመለኻኽታ መጀመርያ እቶም ቆፅሊ ነውድቐሎም፣ ቸክ ኤንድ ባላንስ ከዓ ንገብሮም። እተን ክሰርሕወን ዘለዎ ከዓ መደባት ክትህብ ኢኻ። ክኢላታት ኣለዉ የለውን ማለት ኣይኮነን። ካልእ ሃገራት ከመሓድሩ ኣንተ ከምቲ ዝብሎ ዘሎ ሲ ክኢላታት ኮይኖም ኣብ ዝኾነ በረሃት ክሰርሑ ዝፀንሑ ሰባት ኣለውና ኮፍ ኢሎም ዘለዉ ኣይንውከሶምን ኣይንጥቀመሎምን ስለ ዘለና ጥራሕ እዩ። ስለዚ ሲ ኣብዚኣ ሲ ኤርትራስ ኣርካን ዝኾነ ዓቕሚ ኣለዋ፣ ግን እቲ ዓቕማ ኣይትጥቀመሉን ኣለዋ ዝብል እያ ዘለሃና እሞ ኣብዚኣ ጠጠው ክነብል ን5 ደቂቕ ዕድል ክንህበኩም ኢና። ማይ ትሰትዩ፣ እግርኩም ተንቀሳቕሱ፣ ካብኡ እንደገና ናብ ዝርርብ ክንኣቱ ኢና። ናይ ሓሙሽተ ሰባት ኢድ ሓፍ ኢሉ ኣሎ፣ ብኦም ክንጅምር ኢና ድሓር ምስ ተመለስና ማለት እዩ። የቐንየለይ። ጳውሎስ፣ መሰጋገሪ ሰብ ካይፅምዎ ምእንቲ ሙዚቃ ክትገብረላ ትኽእል ዲኻ? ሓንቲ ከዓ ጳውሎስ፣ ሙዚቃ እዛ ኩልንተናይ ንዓኺ ትብል ካብዘን መንእሰያት ናይ ህዝባዊ ግንባር ዝነበራ፣ ሰናይት ደበሳይ። ሰናይት ደበሳይ። ደበሳይ፣ እወ። ናታ እዛ ወርሒ እዚኣ ግዜአን እያ። ምውጋድ ዘቤታዊ ፀቕጢ ደቂ ኣንስትዮ እዋናውን ስለ ዝኾነት ብጣዕሚ ፅብቕቲ እያ። የቐንየልና ፓውሎ። ኣብ ናይ ቀደም ናይ መድረኽ ናይ ሰውራ መሊስካ ኣዘናጊዕካና፣ ክብረት ይሃበልና። እሞ እተን 5 ደቂቕ ዝበልናየን ኣኺለን ስለ ዘለዋ። ዶክተር ኣማኑኤል፣ ሓንቲ ሰከንድ ዶ ምሃብካኒ? ምኽንያቱ እዛ መዝሙር እዚኣ ኣብ ባህልና ንሕና ዘያማይን ገጣማይን ኣይዝከርን እዩ። እዛ መዝሙር እዚኣ ናይ ስውእቲ ኣራራት ዶክተር እዮብ እያ። ምስኣ ክትዝከር ስለ ዝደለኹ እየ። ኦኬ፣ ስውእቲ ዶክተር ኣራራት እዮብ ከኣ ናይ ሎሚ 3 ዓመት ወይ 4 ዓመት ኣቢሉ ይኸውን ኣብዚ ኣነ ዝቕመጠሉ ከተማ ቃልሳ እናሰላሰለት ተሰዊኣ። ስለዚ ምስኣ ክዝክርዋ ምስ ሰናይት። Thank you. ብጣዕሚ ጽቡቕ ጌርካ። የቐንየልና። ኣይንፈልጣን ኢና ነርና ከም ሓቂ። ጽብቕቲ እያ። It is good። ወይ ንዝገበረ ወይ ግበረሉ ወይ ንገረሉ እንድዩ። ጽብቕቲ እያ። የቐንየልና፣ ክብረት ይሃበልና። እሞ ኣብቲ ብAD ኣትዩ ዘሎ መን እዩ? ያ፣ ትፈደል AD። AD። ኣነ ከመይ ኣምሲኹም? ኣብርሀ ዳንኤል እበሃል፣ ኣብ ሽወደን እየ ዝቕመጥ። ኦኬ። ቅድም ዶክተር ኣማኑኤል ብሕፅር ኣቢልካ ዝገለፅካዮ ዘቕረብካዮን ከምኡ እውን ኣቦናን ኣያናን ሃብተ ገርጊስ ዘቕረቦ የመስግን። ኣነ ኣብቲ ብፍላይ ምሕዝነት ምፍጣር ዝብል ዝተባህለ ኣብኡ እየ ርእይቶ ክህብን ክሓትትን። ንሕና ቀዳማይ ዕማምና ዘይምፍላጥ ኤርትራውያን ማለት እዩ። ኣብኡ ጉድለት ኣሎና። ክንዲ ተማማላእቲ ንኸውን ተጠቃዕቲ ንኸውን ኣለና። ብርእይቶይ እቲ ኤርትራዊ ሃገራዊ መንነትን ህዝባውነትን ዳርጋ ተዳኺሙ ኣሎ ኣብ ውሽጢ ኤርትራውያን፣ ብፍላይ እቲ ኣብ ዲያስፖራ ዘሎ። እዚ ድማ ዓቢ ጸገም ኮይኑና ኣሎ። ብኡ ድማ ንድፈር ዘለና። ሰለስተ ሓይሊ ኣሎ ንዓና ደፊርና ዘሎ ሎሚ። ህግደፍ ኣብ ኤርትራ ዘሎ፣ እቲ መንግስቲ ኣምሓራን ኣቢን፣ ከምኡ እውን ኣይተሓዙለይ ገለ ኣሕዋትና ወታደራዊ ሓላፍነት ዘለዎ ኣብ ትግራይ፣ ከምኡ እውን ፖለቲካዊ ሓላፍነት ዘለዎ ኣብ ትግራይ ብጭቕ ብጭቕ ዝብልዎ ኣለዉ። ሕልፍ ሕልፍ ኢሎም ብዛዕባ ኤርትራን ህዝባን። ሕጂ ኣብቲ ምሕዝነት ዝበሃል ዘሎ ኣብኡ እየ ክኣቱ። እቲ ምሕዝነት ኣይጽላእን እዩ። ምሕዝነት ምፍጣር ጌጋ ኣይኮነን። ግን ከምቲ ዶክተር ኣማኑኤል ዝበሎ ክሳብ ንሕና ደኺምናሉ ዘለና ኣብዛ እዋን እዚ ናይ ሓባር ጥርናፈ ዘይብልና እቲ ምሕዝነት ምፍጣር እውን ንዓና ጎዳእና እዩ ዘለዎን ግራ። ስለዚ ኣነ ብናተይ ርእይቶ እቲ ምሕዝነት ምግባር ጌጋ ኣይኮነን በሃላ እየ፣ ግን ድማ ብኸመይ ክኸውን ኣለዎ ዝብል ሕቶ ክመጽእ ኣሎ። እቲ ብኸመይ ዝብል ሕቶ ሎሚ ንሕና ናይ ሓባር መሪሕነት ብሓደ ድምፂ ንህዝቢ ኤርትራ ወኪሉ ምስ ኣሕዋትና መንግስቲ ትግራይ ብዛዕባ ብኸመይ ይሰላሰል ምሕዝነትና ኣብኡ እንተዘይተረዳዲኡ፣ ኣብኡ ብናይ ሓባር ውሳነ እንተዘይበፂሑ፣ እቲ ብጭቕ ብጭቕ ዝበሃል ዘሎ ጸጸኒሑ ብኣሕዋትና ትግራይ ክቕጽል እዩ። ስለዚ ቅድሚ እቲ ምሕዝነት ምፍጣር ምስ ህዝቢ ትግራይ ይኹን ምስ ወያነ፣ ምስ መንግስቲ ትግራይ፣ ምስ ሱዳን፣ ምስ ገለ ክንጸር ዘለዎ ነገር ኣሎ። ብፍላይ ምስ ኣሕዋትና ትግራይ። ስለዚ ናይ ሓባር ስጡም ዝኾነ ጥርኑፍ ዝኾነ መሪሕነት ፈጢርካ ወይ ሽማግለ ምስ ግዝያዊ መንግስቲ ትግራይ ኮፍ ኢልካ ብዛዕባ ናይ መጻኢ ኣረኣእይኦም ልክዕ ከምቲ ነፍስሄር መለስ ዝነበሮ ኣብ ኣረኣእያ ትግራይ ኣብ ኤርትራ ማለተይ፣ ከምኡ እውን ሕጂ ዘሎ ፕረሲደንት ዶክተር ደብረጽዮን ሓደ ንሱ ጥራይ ብዛዕባ ኤርትራ ጽቡቕ ዝዛረብ ዘሎ። እቶም ካልኦት ከምቲ ንሰምዖን ንከታተሎን ዘለና ሓሓሊፎም ገለ ዘረባታት ይዛረቡ ኣለዉ ብዛዕባ ኤርትራ። ክሳብ ደርፊ ኣላ ከማን ወያነ ኣብ ኣስመራ ዝብል ደርፊ ወፂኣ ኣላ ትሰምዕዋ ትኾኑ ኢኹም። ስለዚ ኣብታ ሕቶይ ክኣቱ ንኹልኹም እያ፣ ንዓይ እውን ትምልከታ እታ ሕቶ። ምሕዝነት ምፍጣር ኣነ ኣይቃወሞን እየ፣ ጽቡቕ እዩ። ግን ጥርናፈ ሃልዩና ብሓባር ብሓደ ድምፂ ብመሪሕነት ደረጃ ምስ መንግስቲ ትግራይ ኮፍ ኢሉ ክዛተ ዘለዎ ሓይሊ የድልየና። እዚ ክግበር ከ እንታይ ጻዕርታት የድሊ? እንታይ ከይብል ሎሚ ጋሻና ሃብተ ገርጊስ ብዛዕባ እዛ ሕቶ ናተይ? የቐንየለይ። ጽብቕቲ ሕቶ እያ። ጽሙቕ ኣቢልካ ብዓንኳር ክነቐምጣ ከለና ሲ ምሕዝነት ትበሃል ኣሎ እሞ እዚ ምሕዝነት ብኸመይ እያ ትብል ዘላ? ናብ ሓውና ኣሚን ሰለስተ ክወስድ እየ። ኣሚን ግርማይ ክወስድ እየ። መጀመርያ ኣሚን ንዓኻ 3 ደቂቕ። ያ፣ ሰላም ሰላም ንኩልኩም እንደገና። ናይ ብሓቂ ኣቶ ሃብተ ጊዮርጊስ ዘቕረብኩሞ እቲ ፕረዘንቴሽን ኣዝዩ ዝነኣድ መሃርን ጠቓምን እዩ ነይሩ። ንዓኹም እውን ነቶም ነዚ መደብ እዚ ዘዳለኹም ዶክተር ኣማኑኤል ይኹን ዮሃንስ ከምኡውን ጳውሎስ ንኩልኩም ኮታስ ንስኒትና ልባዊ ምስጋና ከቕርብ ደስ ይብለኒ። ልክዕ ሕጂ ቁሩብ ኮ ወሲዱለይ እዩ ሓው ኣብርሃ። ኣብኡ እየ እውን ኣነ ክዛረብ ደልየ ዘለኹ። እቲ ርኽክባት ወይ ከዓ ምሕዝነት ደገፍ ምሕታት ዝብል ብጣዕሚ ኣገዳሲ እዩ። ሓድሽ ነገር እውን ኣይኮነን ማለት እዩ። ኣብ ግዜ ሰውራ ኤርትራ እውን ብዙሕ ዝምድናታት ንገብር ነርና። ብዙሕ ሓገዛት ካብ ብቐረባ ዘለዉ ጎረባብትና ድዮም ወላ ካብ ርሑቕ እውን ተደጊፍናን ሓገዝ ረኺብናን ኢና ነቲ ሰውራ ኤርትራ ኣብ ዓወት ንክበፅሕ ዘብቅዖ ማለት እዩ። ኣነ ከም ሕቶ ገይረ ከቕርባ ደስ ዝብለኒ፣ እቲ ኣብ መንጎ ደገፍን ሓገዛትን ንምርካብ ዝግበር ዝምድናታት፣ ብፍላይ ከምዚ ኣቐዲመ ዝገለፅኩ ኣብ ሰውራ ኤርትራ ዝነበረን ኣብ መንጎ ስትራተጂካዊ ወተሃደራዊ ስምምዓት ጌርካ ዘይኤርትራዊ ሓይሊ ኣብ ውሽጢ ሃገርና ኣትዩ ለውጢ ንኸምፅእ ምዕዳም ዘሎ ፍልልይ፣ እቲ ጠቕምታቱ ኹን እቲ ጉድኣቱ ብኸመይ ትመዝኖ ዝብል ንኣቶ ሃብተ ጊዮርጊስ ይኹን ነዚ ገዛ ክቕርብ ደሊ። መታን ንፁር ክኾነና እቲ ንገብሮ ዝምድናታት ኣብ ምንታይ ዝተደረተ ይኹን ኣቐዲሙ ሓው ኣብርሀ ስለ ዝገለጾ ኣነ እቲ ነዚ ንክንገብር እንታይ ኣድልየና ኣሎ ዝብል ኦልሬዲ ተሓቲቱ እዩ። ግን እቲ ንገብሮ ዝምድናታት ከመይ ዓይነት ክኸውን ኣሎ? እንታይ እቲ ፍልልይ ኣብ መንጎ ዘን ክልተ ክገልፀን ዝፀናሕኩ ርክክባት ወይ ዝምድናታት? የቐኒየለይ። የቐኒየልና ኣሚን። ሳልሳይ ክወስድ እየ። ግርማይ። Go ahead, ግርማይ። ሓምበል፣ ግዜ ንምቁጣብ ኣብ መንጎ ክልቲአን ስለ ተቐርቀረት እታ ሕቶይ፣ ሕለፈኒ ድሓን። ኦኬ፣ ንክልቲኦም መልሰሎም ኢኻ ግርማይ። ካልእ ሕቶ ተሊካ ድሓር ክመፅእ ክእል ኢኻ። ኦኬ። ሓውና ሃብተ ጊዮርጊስ ናባኻ እያ። ክልተ ሕቶ ተመሳሳሊ ተደራራቢ እየን ዘለዋ። ንኣሃተን ኣተኪርካ ክትምልሰለን ዕድል ክበካ። ኦኬ፣ ከም ዝመፅኦ ከተኣሳስረን ክፍትን፣ ሶ ብናይ ኣብርሀ ክጅምር። ከምቲ ዶክተር ኣማን ዝበሎ፣ እቲ ተመላላኣይ ናይ ምዃን ኣብ ክንዲ ተጠቓቓዓይ ንስኻ እውን ኣልዒልካዮ። ብኸመይ ነዚ ንበቕዖ? ጀስት ኣብ ቃልሲ እዩ ንዓይ ከም ዝመስለኒ። እንታይ እዩ፣ ብፍላይ ኣሚኖ ሰውራ ኤርትራ እውን ከም ተመክሮ ኣልዒሉ ከልዕል ከሎ ብሰፊሕ እንድሕር ተመክሮ ሰውራ ኤርትራ ኣቲና እዚ ቅድሚ ምስላፈይ ይኹን መወዳእታ 74 ተሰሊፈ እያ ጀብሃ። ክሳብ ኣብ ኢድና ተሓወየና 82፣ እዚ ትጠልብዎ ዘለኹም ኣይነበረን፣ ኣይነበረን። ብሕልፊ ናብ ክፍልታት እንተተመሊስና ኣይነበረን። ካብ ቃልሲ ግን ደው ኣየበሎ። እንታይ እዩ፣ ንምንታይ እዚ ሓፂር ሓፂር ዘመልክት ዘለኹ? ክምላእ ዘይክእል እዩ እዚ ጠለባት እዚ። ንናተይ ተመክሮ ብርእይቶይ ጥራሕ ኣይኮንኩ። ንናተይ ተመክሮ እዚ ብሓደ ኣመራርሓ ዝኸይድ፣ ብሓደ ድምፂ ዝውጃ፣ እሞ ምሕዝነቱ እውን ብኡ ደረጃ ዝምልስ ኣካል ኣብ ሰውራ ኤርትራ ክሳብ ሕጂ ኣይተሰርሐን። ሕጂ እውን ዝስራሕ ኣይኮነን። ወዲኤ ክዛረብ ማለት ኣነ እዚ ዕጥይጥይ ብዙሕ ባህ ኣይብለንን እዩ። ብዙሓት ሰባት ኣብ ከምዝታት እዮም ምሳይ ዝፈላለዩ። ግን ዝመሰለኒ ዝዛረብ፣ ቅድሚ ምስላፈይ ይኹን ኣብ ምስላፈይ ግዜ እውን መምርሒ ኣኽባራይ ነይረ፣ ግን እታ መምርሒ ምስ ኣነ ዝስማዓኒ እንተዘይኮይና ኣየገልግላን ነይረ። ኣየገልግላን ነይረ። ስለዚ እንታይ እዩ፣ ብውዱእ ደረጃ ሓደ ሓይሊ ብሓደ ድምፂ ምሕዝነቱ እውን ብሓደ ድምፂ ክምልስ ኣብ ኤርትራ እዚ ግዜ እዚ ምሕላም ኣይንስራሕ ማለት ጥራሕ እዩ። ኣብ ተመክሮና ኣይነበረን። ብኩናት ሕድሕድ ኢና ወዲእናዮ ኣብ መወዳእታ እውን። ከም ንዓይ ዝርዳእኒ ኣሰራት እውን ነይሩኒ እዩ ብኣካል ኣብ ካርቱም ስለ ዝነበርኩ። እቲ መስኮታት ብመጠኑ ሪኦ ነይረ። ኣበይ ይዓልብ ኣሎ፣ ካበይ ይመፅእ ኣሎ እሞ ስለምንታይ ከምኡ ይኸውን ግን ምምላሱ ይኸብደኒ ስለ ዝነበረ፣ ዳሕራይ ግን በርዩ ካብ ውሽጥና ከይተረፈ ጀብሃ ካብ ስልጣና ከይተረፈ ስለ ተሰልኮት እያ። ሕጂ እንታይ እዩ፣ ንምንታይ እዚ ዘልዕሎ ዘለኹ? እቲ ከም ዝሓለፍናዮ ሰውራ ኤርትራ ዝበሃል ብከምኡ ክንከይድ እንተኮይንና፣ ካብኡ እንተዘይተማሂርና እሞ ኸዓ እዚ ትብልዎ ዘለኹም ጨሪሱ መገዲ ክሕዝ ኣይኮነን። ፋክት ደኣ እንታይ እዩ ክንመሃረሉ ዘለና እዩ። ብዘይ ቃል ዓለም ካባይ ንላዕሊ ኣብዚ ሽግራት እዚ ክዛረብ ዝኽእል ሒደት ሰብ እዩ። ኣነ ኣብ ከሰላ ካብ ሞት ድሒነ እየ። ሓንቲ ጓል ኣንስተይቲ ምሳይ ስለ ዝነበረት ዓይኒ ሒዙ ኣብ ገለ ሓጃ ዋርዳ ጸኒሕና ዓይኒ ሒዙ ክሳብ ቦታና ንሕዝ ዝስዕቡኒ ነይሮም። እቲ ግዜ ፍልልያትና ማለት እዩ፣ እዚ 82 ቅድሚ ራሳይ ምእታውና። ኡይ ስለ ዝበለት፣ ኣነ ግን ዔብ ገይረ ኣብታ መጽሓፍ ናይ መልኣከ፣ ናይ ስዉ መልኣከ እትየ ኣለኹ። ዔብ ኮይኑኒ ተጋዳላይ መሊሰ እውን ሲ ሃገረሰብ ዝዓበኹ። ገዛይሲ ክልተ ብረት፣ ኣነ ክሳብ ዝርዳእንስ ክልተ ብረት ካብቲ ገዛ ተፈልይዎ ዘይፈልጥ ዝዓበየ ከእዊ ከቢድ ነይሩ። እታ ቆልዓ ኡይ ስለ ዝበለት ግን ካልእ ሮንዳ መፂኦም ድሒና። ኣብቲ ዝነበረ ሽግር ወገናዊ ነገር እዩ። ካብ ኤርትራ ዝነቐለ ብግሉፅ እዳው በንዓምር ወተሃደራት ናይ ሱዳን ኮይኖም ብመልክዕ ወተሃደራዊ ሱዳን ኢዶም ከእትዉ። ኣነ ግን ንዓይ እዚኦም ውልቀ ሰባት እዮም፣ ከም ታሪክ ክሓልፍዎ ክዛረበሉ እውን ምኽኣለይ። ንዓይ በዚ ሽግር እዚ ዝሓለፈ ኣብ ሱዳን ዘሎ ይኹን ኣብ ኤርትራ ዘሎ ሓደ ብሄር ዝምልከት ኣይኮነን። ናይቶም ውልቀ ሰባት ግደ እዩ። እኳ ደኣ ኣነ ብቃል ዓለም ዘይብሉ ኣነ ካብ ኤርትራ ነቒለ ከሰላ ክኣቱ ከለኹ ዝኣትዎ ገዛን ስድራን እንተዘየልዩ እቶም በንዓምር ኣሕዋተይ ገይረ ክኣትዎ ዝኽእል ገዛ ረኺበ ማይ ሰትየ ጽሊለ እንተ ሓዲረ ዓቢ ዕድል ምዃኑ ዝኣምን ሰብ እየ። እዚ ኣገባብ እዚ ኣብ ትግራይ ኣብ ኢትዮጵያ ይኹን ኣብ ጅቡቲ ብዓፈር ኣቢልካ ይኹን እንታይ እቲ ሕውነት ዋላ እዚ ኩሉ ሽግራት እውን እናሃለዎ እዚ ህይወተይ ክሳብ ከኽፍል ዝኽእል ሽግራት እውን ድሓር ኣነስ ድሒነ ብኸምኡ እኮ ክንደይቲ መስዋእትታትን ቅንፅላታት ሓሊፉ እዩ። ነየናይ ታሪኽ ኢኹም ተመልክቱ ዘለኹም? ስለዚ ሲ ምስ ኩሉ እዚ ግን ኣነ ንውልቀ ሰባት ስለ ዝህቦም እቲ ባይታ ናይ ሕውነት ኣብ ዶባትና ዘሎ ክንጥቀመሉን ክዓቢ ዘለዎ እንዳ እምበር ንቃልስኻ እውን ክሳብ እዚ ዘደኪ ደረጃ ናይ ቀደም እውን እንዳዘከርካ ኣቦታትና ዝገበሮ ናይ ቀደም ንዕኦም ንግዜኦም ዝኸውን መፍትሒ ሪኦም እዮም። ትኽክል ክኸውን ይኽእል እዩ ኣብ ግዜኦም። ክሳብ ሎም እንዳተኳማስዐ ማዕለኻ ክኸውን ዘለዎ ግን ኣይኮነን። ስለዚ ክምለሰኩም ናብታ ወዲኡ ዝዛረብ እየ ከም ሰብ። ኣብዛ ተመኩረይ ናይ 82 እውን ህይወተይ ዝፈታተነኒ ርክብ ክነሱ ንውልቀ ሰባት እየ ዝህቦ። እብህግ እቲ ባይታ ናይ ሕውነት ኣብ ዶባት ዘሎ ክዓቢ ዘይቃል ዓለም ኣብ ትግራይ በፂሑ ክህሰ። ኢንፋክት ኣብዚ ኔትወርክታት ዝሓለፈ ግዜታት ስምዒተይ ወዲኤ ተዛሪበ ሕፅር ኣቢለ ደጋጊመ ክልተ ሰለስተ ግዜታት ስምዒቶም ዝተንከፍኮም ሰባት ክህልዉ ይኽእሉ እዮም፣ ይቕሬታ፣ ግን ትኽክል ኮይኑ ስለ ዘይተሰማዓኒ ማለት እዩ። ስለዚ ንምሕፃሩ እዚ ብሓደ መሪሕነት ሓደ ሓይልን ዝምእዘዝ ደረጃ ክሳብ ንዝበፅሕ ዝበሃል፣ ይቕሬታ ግበሩለይ፣ ኣይንስራሕ ማለት እዩ። ክምዕብልን ክረአን ክፍተሽን ክፍተግን ዘለዎ ነገር ምዃኑ ግን እቕበል እየ። ኩሉ ግዜ እንዳዓበየ ክኸይድ ዝኽእል እዩ። ጀብሃ ግዜ መናጥቅ፣ ግዜ ጀብሃ ካብ ካብ ቀዳማይ ሃገራዊ ጉባኤ ክሳብ 77 ጀብሃ፣ ካብ 77 ንደሓር ብፍላይ ድሕሪ ነፃ ከተማታት ናብ ደርግ ምውዳቕን መወዳእታ ዝረኣየቶን ከም ታሪክ ውሰን እንተኮይኑ ነዚ ትብልዎ ዘለኹም ኣይመስልን እዩ። ነቢረላ እያ እዛ ታሪክ እዚኣ። ግን ወል ኣይከኣልናዮን፣ ካብኡ ንላዕሊ ክንከይድ ኣይከኣልና። እዚ ከዓ ኣብ ሰውራ ኤርትራ ዘሎ ሽግር እዩ። ከም ኣብነት በታ ዝዓበኹላ ቃልሲ ስለ ዝዛረብ ዘለኹ ተዘይኮይኑ ስለ ዘለዓልኩሞ እውን ስለ ዝኾነ፣ ዝተረፈ ኣብ ሰውራ ኤርትራ ዝነበረ ድኻም ክሳብ ሕጂ ክምለስ ዘይከኣለ ድኻም ብተግባር ዘስራሐካ ሓንቲ ስጉምቲ ተኺደካ እንተረኺብካስ ክትከዳ ዘለካ እምበር 10 እንተዘይሰጎምኩስ ኣይከዳን እየ እዛ ሓንቲ ስጉምቲ ዘየብል። ዳርጋ በዚ ደረጃ እዚ ማለት 10 ስጉምቲ ዘየኺድ ሓንቲ ስጉምቲ ተኽይድ እውን እንተልያ ሓንቲ ለይቲ ትሕድር ወርሒ ዘይትሕድር እውን እንተኮይና እሞ ካብኣ እውን ዘቐፅለካ ዕድላት ክትርኢ፣ እኳ ደኣ ትርጉም ናይ ፖለቲካ ክህቦስ ናብቲ ዶክተር ኣማኑኤል ዝበሎ ስምምዓት፣ ተስፋንኪኤል እውን ኣብኡ ኣትሪሩ ነይሩ። እንታይ እዩ ስምምዓት ክትገብር ትኽእል ኢኻ፣ ውዕል ክትገብር ትኽእል ኢኻ፣ ዝፀንሐ እዩ። ሕጂ እውን ክንጥቀመሉ ዘለና ነገር እዩ። ምስ መን ይኹን መራኸቢኻስ ውዕላት ክትገብር፣ ኢንፋክት ናባኻትኩም ክምለስ፣ እቲ ሽግር ናይቲ ውዕላት ሓያል ዝያዳ ዝጥቀመሉ ምዃኑ ኣብ ፀብፃብ እውን ምእታው ምቕባሉ ኢንፋክት ዝተረፈ ከምኡ ሃስያታት ዘለዎ ምዃኑ ርዱእ ኮይኑ ኣብዚ ሎሚ እግሪ ዘትክል ምሕዝነት እውን እንተልዩ ምውሳዱ ጥራሕ እዩ። ካልእ ዕድላት ዘለና ኣይኮነ። ትብልዎ ዘለኹም ባህጊ እዩ። ከምቲ ቅድም ኢለ መፍትሒ ኢለ ባህገይ ዝገለፅኩላ ከምኡ ከም ባህሊ ክቕመጥ ይኽእል እዩ። ግን ኣብ ተግባር ህልው ኣይኮነን። ህልው ዘይምዃኑ ጥራሕ ዘይኮነ ዘስራሕ ኣይኮነን። ድሕራ የስርሕን ከዓ ወል ቃልስኻ ይቕንፅል ኣሎ ማለት እዩ። 10 ግዜ ክሕሰቦ ዘለዎ ነገራት እዩ። ካብኡ ንላዕሊ እውን እንተዘይኮይኑ የቐንየለይ። እንደገና ናብታ እንታይ ሽሙ ክመልሰካ ሓውና ሃብተ ገርግስ፣ እታ ሕቶሲ ምሕዝነት ከመይ ጌርና ንግበሮ እያ ደላ እምበሪ እቲ ዝነበረ ፀገማት ረሲዕና ንኣብነት ዘምፃእካዮ ታሪክ ሲ ኣብ ቦትኡ እዩ። መንጎ ህዝባዊ ግንባርን ኣብ መንጎ ተጋድሎ ሓርነትን ዝነበረ በይኑ ከም ሕቶ ርኢኻ እንታይ ሓለፈ እንታይ ተረፈ ኣብ ታሪክና ክንብለሉ ፅቡቅ እዩ። ኣነ ከም ናተይ ርድኢት ኣብዚኣ እታ ቀዳማይ ዝበልክዋ እያ። ስለ ዝሓመቕና ኣብ ሓንሳብ ክንመፅእ ኣይከኣልናን። መፍትሒ ከ ኣሎ ዶ? ከም ናተይ ኣመለኻኽታ እወ ኣሎ። ተጠርኒፍና ክንመፅእ እንተዘይከኣልና እዚ ገዛ እዚ፣ እዚ ናይ ስኒትና ዝብል ገዛ ሓሙሽተ ኣርባዕተ ሰባት ገይሩ ኣብ ዝመፅእ ግዜ ኣካታዒ ነጥብታት ኣልዒሉ እንተዝዛረብ ደስ ምበለኒ። I will be one of them። ኣነ ንገዛ ርእሰይ ነብሰይ ምስኣ ክሰርዓ ክእል እየ። ምክንያቱ ምሕዝነት ክንብል ከለና ሲ ኣብ ምንታይ ዝተመርኮሰ ምሕዝነት ኢና ክንሰርሕ ንደሊ ዘለና? እቲ ዘቕረብካዮ፣ እቲ ስርዓት ዝሰርሓሉ፣ እቲ ፀገማት ናቱ ኣብ ቦትኡ ኣሎ። ምክንያቱ ኣብቲ ድሕሪት ታሪክ ተመሊስና ክንሪኦ እንድሕሪ ኮይንና ሲ ህዝባዊ ግንባር ንተጋድሎ ሓርነት ከም ፀላኢ እንድሕሪ ኣቐሚጥዎ ሲ ኩሉ ንኡ ንምጥፋእ ዝገብሮ ሲ ዘርዚርና እውን ክንውድኦ ይንኽእል ኢና። ኣካል ናቱ ስለ ዝነበርና፣ ዝግበር ዝነበረ ከዓ ስለ ንፈልጦ ሲ ፀላኢ እንድሕሪ ተቐሚጥካዮ ትገብሮ ስጉምታት እዩ። ኣብኡ ኣይንኽድ። ምክንያቱ ንሱ ዘዘይኮነ ርድኢታት ከምፃልና ስለ ዝኽእል። እቶም ኣብቲ ዶብ ዝነበሩ ብንዓምር ይኾኑ ካልእ ይኾኑ እቲ ስርዓት ዝመደቦምን ደስርሖም እዩ። ስለዚ ሲ እቲ መርገፂ ቦታና እንታይ እዩ? ኣብ ዶብ ዘሎ ህዝቢ ካብ ደባእሶ ዘቀራርቦ ይበዝሕ ኢልና እንድሕር ወሲድና ሓደ ንሱ ናይ መቃለሲ ቦታ እዩ። ኣብ ሱዳን ይኹን ኣብ ኤርትራ ይኹን ምስቲ ህዝቢ ኣብ መንጎ ህዝቢ ባእሲ የለን። ግን እቲ ፅልኢ እቲ ስርዓት ዝፈጥሮ ዘሎ ፅልኢ እዩ፣ ምስ ሱዳን ይኹን ምስ ትግራይ። እዚ በይኑ ንሓዞ፣ ምስ ርእስና እውን ዝኸይድ ኣይኮነን፣ በይኑ ንሓዞ። እታ ንሕና ኣብዛ እዋን እዚኣ ከመይ ጌርና ኢና ምሕዝነት ክንፈጥር? ምስታ ናይ ቀዳመይቲ ተኣሳሲረ እየ ዝሪኣ ዘለኹ። ምሕዝነት ክንፈጥር እንድሕር ኮይንና እንታይ እንተን ነጥብታት ንሕና ንደልያ? ከም ኤርትራውያን። ካብኡ ንሕና ኣብዚ እንድሕር ተሰማሚዕናሉ ሲ ንሕና ወላ እውን እቲ ሰብ ኣይምፃእ እምበሪ እቲ መርኣይ ናህና ዝያዳ ኣብ ሓሙሽተ ሽዱሽተ ራውንድ ኦፍ ዲስካሽንስ ሓደ ነገር ክመፅእ ይኽእል እዩ። ስለዚ ኩሉ ተዓፅዎ ኮይኑ ኣይመስለንን። ኣነ ከም ርእይቶና ሲ ከም ርእስቲ ትተሓዝ ምሕዝነት ክንብል ከለና እንታይ ዓይነት ምሕዝነት ኢና ምስ ጎረባቢትና ንደሊ ዘለና? ኣርባዕተ ሓሙሽተ ሰባት ይውፅኡ እሞ ይዛረብሉ ንመላኣዩ። ብድሕሪኡ ከም ናይ ታእሽምታት ክኸውን ይኽእል፣ ከም መርገፂ ናይቲ ትደልዮ ነገራት ክምልኣሉ ይኽእል፣ ክህረም ይኽእል፣ ክውቃዕ ይኽእል፣ ከተመሓይሾ ትኽእል። ግን ኩሉ የለን ኢልካ ግን ጠጠው ዝብል ኮይኑ ኣይረኣየንን ከም ኣማኑኤል መፅየ ክሪኦ ከለኹ። ምክንያቱ ምሕዝነት የድልየና እዩ። እቲ ምሕዝነት ግና ሕጂ ኣይተፈተገን፣ ኣይተተንተነን፣ ኣይተዛረብናሉን፣ ኣይረኣናዮን። ኣብ ምንታይ ኢና ንኸይድ ዘለና? ንቕበሎ ኣይንቕበሎ? እታ ናይ ኣሚን ሕቶ እውን ምሳኣ ትመፅእ ክትዝርዝራ ትኽእል። ሕጂ ሲ እታ ምሕዝነት ክንብል እንከለና ሲ ምሕዝነት ንሕና ከም ህዝቢ ከም ኤርትራውያን ደፎ ናይ ውድባት ናይ ገለ ዘይኮነስ ምሕዝነት ክንብል ከለና እንታይ ዓይነት ምሕዝነት እዩ ዘድልየና? ኣብዚ ኣነፂርካ ክዝረብ ይከኣል እዩ። ፍልልያት እንተልዩና ከዓ ከመይ ጌርና ናብ ሓደ እናፀበብናዮ ክኸይድ ይኽእል እዩ። ኣብቲ ደይ ንሰማማዓሉ ከዓ ንሰማማዓለን ክንብል ንኽእል ኢና። ስለዚ ንሱ ዝጎደለ ኮይኑ ይረኣየኒ። ምክንያቱ እቶም ተጠርኒፎም ክገብርዎ ዝኽእሉ ዝነበሩ ሰባት ስለ ዘየሉ ኣይተሰርሐትን እዚኣ። ክንሰርሕ እንድሕር ኮይና ሲ ምስ መን ክንሰርሕ እንታይ ኢና ክንገብር ዝብል ስጋዕ ሕጂ ኣብ ወረቐት ይኹን ኣብ ዘረባ ኣይረኣኹን። ከከም ውልቅና ንዛረብ በምንሃና ረዳእታት ንኸይድ ኣለና። ከምታ ቀደም ዝበልኩዋ ከዓ እታ መኮስተር መጠርነፊ እንድሕር ዘይገርካላ ኣይትኮስትረልካን እያ። ስለዚ ንሕና እውን ንቐፃሊ ሕጂ ነብስሎ ማለት ኣይኮንኩን፣ ንቐፃሊ ኣርባዕተ ሓሙሽተ ሰባት ጌርካ ሲ ኣብዚኣ እስኪ ተዘራሪብኩም ምፁ እሞ ንሕና ከዓ ክንሪኢት ክንብሎ ንኽእል። ኣብዚኣ ፕላትፎርም ክትከውን ትኽእል እያ ወይ ወርክሾፕ ክኸውን ይኽእል እዩ ትዛረበሉ። ቨርቹዋሊ ትዛረብ ስለ ዝኾንካ ሲ እቲ ዝጎዲሉ ዘሎስ ክንምልኦ ንኽእል ኢና ዝብል ርእይቶ እያ ዘላትኒ እምበር ኣብታ ናይ ሓውና ሃብተ ገርጊስ ዝብላ ዘሎ ፅቡቕ እንድዩ ግን ይከኣል እዩ ዝብል ከዓ ኣለሃኒ። ምክንያቱ እታ ይከኣል ተብለኒ ዘላ ከዓ ኮፍ ኢልና ስንዘራረብ ንኽእል እንዲና። እንታይ ጌርና ኢና ንከይድ? ምስ ቤንሻንጉል ዘለዉ እንታይ ኢና ክንገብር ዘለና? ምስ ወያነ እንታይ እዩ ክስራሕ ዝኽእል? ምስቶም ነቲ ስርዓት ዝቃወሙ ዘለዉ ንለውጢ ዝጠልቡ ዘለዉ እንታይ ኢና ክንገብር ንኽእል ከም ኤርትራውያን? ኣብዚ ቡለት ፖይንትስ ጌርካ እዝን እዝን እዩ እዚ ኢና ንሕና ክንከይድ ንደሊ ይበሃል። ከመይ ጌርካ ኢኻ ምስቶም ዘዝምልከቶም ዝረብ ኣናዘር ኢሹ። ኣብ መጀመርያ ግና ሓሳባትና ክሪስታላይዝ ኣይገበርናን ኣለና። ሓሳብካ ክሪስታላይዝ እንድሕር ዘይጌርካ ድምግርግር እዩ ዝብለካ ማለት እዩ። ስለዚ እዚኣ ኮይና እያ ትረኣየኒ እሞ ኣንዊሐልኩም ክኸውን ይኽእል እየ። ምናልባሽ ኣብታ ናይ ሃብተ ገርጊስ እዚኣ ክምልኣላ ደሊ። እታ ካልኣይቲ ተመለሰትን ኣላ ሓውና ናይ ኣሚን ዳሓተታ ማለት እዩ። I think እንዳተሓዋወስኩ ድብለን ነበርኩ ስለ ዝመሰለኒ እዩ። ግን ኣብዛ ኖ ተመሊሳ ተኮይና ኣሚን ተመሊሳ ሃለይ እንተ ኢለ I don't have any problem። ኣነ ተመለሰትን ዝብል ንእሽቶ ክውስኽ ዝደሊ ግን እንታይ እያ እታ ውዱእ ፎርሙላ እቲ ኤክሰለንሲ ናይቲ ፎርሙላ እየ ደይቅበል ዘለኹ ብናተይ ኣረዳድኣ። እንታይ እዩ ኣብ ጉዕዞ ዝምዕብል ጥራሕ እዩ። ንናፅነት ቃልሲ ምስ ከደስ 30 ዓመት እንታይ እንዳተመሓየሸ ወይ እንዳተበደለ ከይዱ ጉዕዞ መስርሕ እዩ። ኣብዛ ናይ ፍትሒ ቃልሲ ትበሃል ዘላ ሕጂ እውን መስርሕ እያ። ውዱእ ነገር ሒዝና ክንነቅል ዝከኣል እንዳተገብረ ኣብታ ዘንበብኳ ክፍሊ ናይዚ መደረይ እውን እቲ ዘይሓድነት ናይዚ ቃላልሳ ኣትኲረ ንሓድነቱ ዝኾኖ ዕቱብ ቃልሲ እንዳካየደ ዝከኣል ዘበለ ግን ደው ክብል ዘኽእል ግዜ ዘይምዃኑ እዚ ቃልሲ ቃልሱ ይኽድ። ስለዚ እንታይ እዩ ዝቃለሳ ኩለዋ ውድባት ኣለዋ እኒአን። ብኣና ዝውዳእ ኣይኮነን። ድሮ ቃልሰን ይገብራ ኣለዋ። እዚ ሃስየን ምህላው ባዕለን እውን ይዛረባ ኣለዋ። ግን ደው ክብላ ዘለወን ኣይኮናን። እቲ ካልእ ክነጥፍ ዘለዎ ሕጂ እውን ክሕወስ እቲ ቃልሲ ኣድማዒ ደረጃ ክኸይድ እዚ ተዘይተመለሰ ዓብ ሽግር እናሃለወ ከይተመለሰ ኣይንነቅልን ኢና እየ ኣነ። ሶሪ ኣቶ ተገርጊስ፣ እታ ናተይ ሕቶ ናይ ነኸስካያን ከይትህሉ ኣነ ክልተ ዓይነት ዝምድናታት ጠቒሰ እሞ እቲ ኣማራፂ ወይ ናባህ መፀካ ዝሓዝኩዋ ደገፍን ሓገዝን ወተሃደራዊ ሓይሊ ኮይኑ ኣብ ውሽጢ ኤርትራ ኣትዮ እውን ናይ ለውጢ ኣካል ክኸውን እየ ዝብልን እዚአን ክልተ ናትካ ሒዘን ኣለኹ። Very good. Okay. ንዕአን ክሳብ ሕጂ ተንከፍክወንን። ንምንታይ እየ? ብመትከል፣ ኢንፋክት ኣብ ገለ ርእይቶታት ኣብ ዝሓለፈ ኔትወርክታት፣ እዚ ዓወት ናይ ትግራይ ኣመልኪተ ዓወት ስለ ዘስክር፣ ናቱ ከጋጊ ዝኽእል ሽግራት እውን ስለ ዝህልዎ፣ ጥንቃቐ ክህሉ ብወገኖም እውን፣ እሞ እንድሕር መንግስቲ ህግድፍ ዶብ ሰጊራ ኣትያ፣ እዚ ኩሉ እዚ ኣቐዲምና ክንኩንኖ ዝግባእን ዝኣክል ምንቅስቃስ ክካየዶ ዝነበሮን እሞ ብኡ ሳቢብካ ክመፅእ ዝኽእል ዕዳና እዩ። ንዓይ ዕዳና እዩ። ኣብ ገለ ኢንተርቪው ቅድሚ ሕጂ እውን ዕዳና ምዃኑ፣ ምክንያቱ እቶም ዶቦም ክጠሓስ ዘይደልዩ ኤርትራውያን ዶብ ሃገር ክጠሓስ ከሎ ውይ ክብሉ እዩ ዘለዎ እምበር ንዓይ ተንክፉኒ ትርጉም የብሉን። ሕጂ እንታይ እዩ? ንሕና እቲ ጌጋ ክርከብ ከሎ ንዓኻ ተመሊሱ ዝሃስየካ ስለ ዝኾነ ዓገብ ክትብል ዝከኣለካ ቃልሲ ክግበር ኣይተገብረን ብወገን ኤርትራ። እዚታት ግን ስቲል ብመገደይ ጌጋ ክድገም የብሉን። ስለዚ እንታይ እዩ እቲ ምሕዝነት ንምድግጋፍ እዩ፣ ንምጥቕቃዕ ኣይኮነን። ምጥቕቃዕ ሒዙ ክመፅእ እንተኮይኑ ዝፈጥሮ ሽግር ግን ነቲ ምሕዝነት እውን የፍርስ፣ ካልእ ሽግር እውን ዘስዕብ እዩ። ስለዚ ቴክኒካል መልሲ ነታ ትሪኣ ዘለኻ እንታይ እዩ? እቲ ቅድም ኢሎም ኣሕዋት እውን መምርሒ ክህልወካ ክእል፣ ሓደ ውዕል ክትገብር ከለኻስ፣ ሓደ ምሕዝነት ክትተክል ከለኻስ ውዕል ክህልወካ እዩ። እኳ ደኣ እቲ ውዕል ኩሉ ግዜ ባላንስ ዘይክኸውን ይኽእል፣ ግን መድረክ ዘሰጋግረካ ክትገብር ዘሎ ጉዳይ እዩ። ብዝተረፈ ብመትከል ሓሊፉ ወይ ናቱ ጌጋ ክጅምር ወይ ጌጋታት ክደግም ዘለዎ ኣይፅበን እየ። ኣነ እውን ጌጋ እዩ። ሕጂ ኣብቲ ውዕልካ ዘኽእል ነዚ ዝእምት ነገር ከተካይድን እቲ ቅድሚ ሕጂ ጎዲሉ ዝብሎ ኣነ፣ ዶበይ ኣይጠሓሰኒ ክበሃልሲ ዶብ ናይ ካልኦት ክትጥሕስ ከለኻ ንዓና እውን ዝምልከት እንተዘይኮነ ንኽእሎ ዘይምዃኑ፣ ግን ከም ሓሳብ ውይ ክትብለሉ ዝነበረ ኣይተገብረን ብኤርትራውያን ዕዳና ምዃኑ ብኡ ደረጃ ይረኣየኒ። ግን እቲ ትብሎ ዘለኻ ትኽክል ቦታ ኣለዎ። ካብ ፀብፃብ ክኣቱ ዘለዎ እዩ። ግን ኢሉ ኢሉ ነቲ ክድገም ዘይብሉ ጌጋሲ ክድገም የብሉን። ንቕድሚት ክንርኢ ከም ዘለና፣ ብምትብባዕ ክረአ ዘለዎን መምርሒታት ክህልወካ፣ ናይ ምሕዝነት መምርሒታትካ፣ ናይ ቃልሲ መምርሒታትካ ክህሉ ዘለዎ እዩ። ግን ኣነ ሓንቲ እታ ንምድምዳም ከልዕላ ዝደሊ፣ ሓደ ቃልሲ መስርሕ እዩ፣ ተመኪርና ኢና። 30 ዓመት ቃልሲ ወሲዱ፣ እዚ ናይ ፍትሒ ቃልሲ ካብ ዝጅመር እውን ግዜታት ወሲዱ። ስለዚ መስርሕ ስለ ዝኾነ ሓደ ነገርስ ውዱእ መልክዑ ምሕዝነት ይኹን እቲ ናይ ቃልሲ ኣሰራርሓ ይኹን ዲፕሎማስያ ይኹን እንታይ ይኹን ሲ ክሳብ መወዳእትኡ ዝኽየድ ክኸውን የብሉን በሃላይ። ምእንቲ ርእሱ ብዙሕ ነገር ንህዝቢ እውን ከም መሰሉ ንህዝቢ እውን ነቲ ብሃገሩ ዘሎ ህዝቢ ብዝያዳ ዝምልከቶ ሕቶታትን መፍትሕታትን ንዕኡ ዝግደፍ እውን ኣሎ እኮ። ኣወንዚፍካዮ ትኸይድ ብዙሕ ነገር ናትካ ግደ ትወስድ እሞ ነቲ ህዝቢ እውን ከም ግደ ዲሞክራሲያዊ መሰላት እንዲ ዝበሃል ዘሎ ጭራሕ ዘሎ ብግብሪ ግን ይስገር እዩ። ኣብ ኣእምሮና ዝኣቱ ስለ ዘየሎ ድዩ? ስለዚ፣ ድሩት ነገር ኢና ክንከይድ ንኽእል፣ ብተግባር ዕንክይክይ ከይንብል ከዓ መስርሕ እዩ ዝብል ሚዛን ኣለኒ። ብዝተረፈ፣ እቲ ትብልዎ ዘለኹም ርእቶታትኩም እዩ ንምባል ጥራሕ ዘይኮነስ ትኽክል ቦታ እውን ኣለዎ። ቦቱ እዩ። ግን ናተይ ኣረዳድኣ መስርሕ ምጅማሩ እዩ ከም ዘኽኣለ፣ ቃልሲ ደው ክብል ዘለዎ ኣይኮነን። እንዳተሰርዐን እንዳተመሓየሸን ክኸይድ ዘለዎ ገይረ እግንዘቦ። እቲ ምንሃሩ እኮ እዩ ሕጂ ዝጎድል ፀኒሑ፣ ማለት ዝሽግር ነይሩ፣ ዝኸብድ ነይሩ። መገዲ ይድለ ይነበረ። እቲ ምንሃሃር እዩ። በንፃሩ እምበኣር መገዲ ዘናዲ በዚ ዝሓለፍናዮ ኩነታት ክትዋሳእ ኣይመኽኣለን ብናተይ ኣገባብ። ሽግርካ ንንፋስ እንዳሃብካ መፍትሒ የናዲ ኣለኹ ክበሃል ኣይከኣልን እዩ። ስለዚ ሲ ምጅማር ዝግበር ምግባር ዝፅናዕ ማዕረ ማዕረ ክካየድ ኣለዎ ንምባል እዩ። I think ኮለል ክብል ከለኹ እቲ ትሕዝቶ እውን ዘይንፈላለየሉ ክነስና፣ ተነካኢ ነገራት ከልዕል ይኽእል። ካብ ሓደ እውን ከምኡ ክትሰምዕ ትኽእል። ሓደ እቲ ምምልላእ ዝብል ቅድም ኢሉ ዶክተር ኣማን ዘለዓሎን እታ መኾስተር ንኽትኮነካ ዘለዋ ዕድልን ከመይ ጌርካ ትፍጠር እዚታት ንቕድሚት ክንሪኦ ዘለናን፣ ብፍላይ እቶም ዝያዳ ክሓስቡ ዝኽእሉ ኣሕዋትና ናይ ምትብባዕ ኣገዳሲ ይኸውን። በዚ ከጠቓልል የቐንየለይ። እሺ፣ ሕራይ ክልተ ክወስድ እየ ሕጂ። ሃናን ሓውና ኣልኣሚን ኣጣሃ ዓብደላ። ሃና ክንጅምር። Go ahead, ሃና። ኦኬ። ከመይ ኣምሲኹም ኣሕዋት? ኣነ እኳ ሓውሲ ሕቶ እያ ዘላ ናተይ። ሕቶይ እዚ ብዛዕባ ናይ ምሕዝነት ዘይኮነስ ብዛዕባ እቲ ኤርትራውያን ብፍላይ ነዞም ኣብ ታሕቲ ኮይንና ቁሩብ ምስቲ ንቃለሶ ዘለና ዘጸግመና ዘሎ እቲ ብሓፈሽኡ ኩልና ንፈልጦ ኢና ምሰኒ ህዝቢ ኤርትራ ኣብዚ እዋን እዚ ኣብ ከቢድ ጸቕጢ እዩ ዘሎ። ማለት ዲፕሬሽን ኣትዩ።